የቐንየልና። እሞ መደብና ክንጅምር ኢና። መርሓባ፣ እንቋዕ ደሓን መጻኹም። ርሑስ ቅንያት ናጽነት ከኣ ይግበረልና ንኹልና። እሞ ድንጉይ ኢልና ኢና ንጅምር ዘለና። ኣመል ጌርናያ ኣለና እዛ ምድንጓይ። ክነመሓይሻ ከኣ ተስፋ ገብር። እሞ እቲ ናይ ሎመዓልቲ መደባትና፣ ከምቲ ዝተባህለ እታ ቀዳመይቲ ንህልው ኩነታት ሃገር ዝምልከት መግለጺ ክወሃበና እዩ። ብድሕሪኡ፣ ነዚ እዋናዊን ኣገዳስን ፕሮጀክትና ንዑ ንምዕዋት በቲ በቲ ከኣኒ፣ ንኹሉ ዜጋ ጥዕንኡ ክሕሉ ኣብ ውሽጥን ኣብ ወጻእን ዘሎ ኤርትራዊ ብዛዕባ ሕማም መንሽሮ ዘለዎ ኣፍልጦ ከበርኽን ጥንቃቐ ክገብርን ንዕኡ ዝምልከት ከኣኒ፣ ንእሽተይ መደብ ክትህልወና እያ። ብድሕሪኡ ከኣ ናብቲ ኩልኹም ዓጢቕኩምሉ መጺእኹም ዘለኹም ፕሮጀክት ናይ ካንሰር መሳርሒ መግዝኢ ንብረት ናብኡ ክንከይድ ኢና ማለት እዩ። እሞ ብዓቕሊ፣ ቁሩብ ክንጽምም ኢልና ስጋዕ እቲ መደባት ዝውዳእ ክንጸንሕ ከኣ በዚ ኣጋጣሚ እዚ ክላቦ ደሊ። እሞ ደጊመ ርሑስ በዓል ናጽነትን እንቋዕ ደሓን መጻኹም እንዳበልኩ ናብቲ ቀዳማይ ክፋል ናይ ሰሚናርና ከቕርበልና ፈጻሚ ጉዳያት ኤምባሲ ኤርትራ ብጻይ ብርሃነ ገብረሂወት ከሕልፎ እየ። የቐንየለይ። ከመይ ኣለኹም? እንቋዕ ደሓን መጻኹም። ከምቲ እተባህለ ኸኣ ርሑስ ቅንያት ናጽነት ንኹልና። ግዜኹም ወፊኹም ነዚ መደብ እዚ ንምዕዋት ኩሉ ገዲፍኩም ኣብዚ ምርካብኩም ከኣ ብስም ኤምባሲ ኤርትራ ምስጋናይ ከቕርብ እደሊ ንኹላትኩም። ኣብቲ ኣጀንዳና እቲ ቀዳማይ ህሉው ኩነታት ሃገር ብሓባር ኮይንና ክንዝቲ። ስማዕ ኣሎ ድዩ ጽቡቕ? ህሉው ኩነታት ሃገር ሓቢርና ክንዝቲ ከም ኣጀንዳ ተታሒዙ ኣሎ። ብዛዕባ ኩነታት ሃገር ነፍሲ ወከፍ ኤርትራዊ፣ ብፍላይ ከኣ እዞም ኣብዚ መጺኹም ዘለኹምሲ፣ ካልኦት እውን ከማኹም ዝኣመሰሉ፣ መዓልቲ መዓልቲ፣ ሰዓት ብሰዓት፣ ደቂቕ ብደቂቕ ስለ ትከታተልዎ፣ ከም ሓደሽቲ ሰማዕቲ ጌርና ክንዛረብ ኣይኮናን። ነቲ ትፈልጥዎ ነገር፣ ምናልባት ብሓባር ኮይንና ኣብ ጉዳያትና ሓባራዊ መረዳእታ ክህልወና ምእንቲ ክንዛተ ስለ ዘድልየና እዩ። ስለዚ ኣነ ንሓፈሻዊ ኩነታት ናይ ሃገር ዝምልከት፣ ብፍላይ ከኣ ቀዳምነታትና፣ ኩነታትና ኣብ ከመይ እዩ ዘሎ፣ ናበይ ገጽና ኸ ክንከይድ ኣለና ዝብል መበገሲ ንዘተ ዝኸውን ሓሳባት ከቕርብ እየ። ንዕኡ ግን ንስኻትኩም ብሕቶ፣ ርእይቶ፣ ዝተፈላለየ ሓሳባት ብምቕራብ ክተህብትምዎ ትጽቢትና እዩ። ዳርጋ እተን ተታሒዘን ዘለዋ ኣጀንዳታት እውን ተኣሳሲረን ስለ ዝኸዳ፣ ጀሚርና ክሳብ ንውድእ ጸኒዕኹም ክትከታተሉን ተዋሳእቲ ናይዚ ኣኼባ ክትኮኑን ክዕድመኩም እየ ዝደሊ። ኣብቲ ሓፈሻዊ ኩነታት ናይ ሃገርና፣ ቀዳምነት ዝመጽእ፣ ክንዛረበሉ ዘለና፣ ኣብ ሓንጎል ኩላትና ዘሎ ጉዳይ ጸጥታን ሰላምን ናይ ከባቢና እዩ። ዝሓለፈ ክልተ ዓመታት ኤርትራ ወዲኦዮ እየ 2018 ምስ ኢትዮጵያ ናይ ሰላም ውዕል ተኸቲሙ እዩ። ስለዚ ምስ ጎረባብትና ኣብ ናይ ሓባር ምድግጋፍን ምትሕብባርን ኣቲና ክንሰርሕ ደጊም ግዜ መጺኡ እዩ ኢላ፣ ብኸምኡ ተቓንያ እያ ተበጊሳ ነይራ ኤርትራ ቅድሚ ሓሙሽተ ዓመት። ድሕሪ እቲ ኩሉ ናይ መኸተ ግዜስ ሰላም ተረኺቡ ኣሎ ተባሂሉ። ከምቲ ዝረኣኹሞ ግን፣ ኣብ 2020 መወዳእታ፣ ወያነ ዝጀመሮ ኲናት ንክልተ ዓመትን ልዕሊኡን ኣቢሉ ከይዱ። ኤርትራ ኸኣ ኣብ ዘይደለየቶ ኲናት ከም ዝኣተወት ኩላትና ተኸታቲልና ኢና። ስለዚ እቲ ኲናት ሰለስተ ገጻት ነይርዎ። ሰለስቲኡ ገጻት ወያነ ደበገሶ እዩ። ዕላማ ናይቲ ኲናት ናይ ወያነ ኸኣ ዘማትእ ነገር የብሉን፣ ንጹር እዩ። ወያነ ተሳዒሩ መቐለ ምስ ገዓዘ ተመሊሱ ኣራት ኪሎ ስልጣን ክሕዝ ምድላዩ ናይ ዕዳጋ ምስጢር እዩ። ኣራት ኪሎ ምእታው ግን መንግስቲ ኤርትራ፣ ሰራዊት ኤርትራ ከይሰዓርካ ኣይከኣልን እዩ ዝብል መደምደምታ ስለ ዝነበሮ ኸኣ፣ ኤርትራ ኣብቲ ኲናት፣ ኣብቲ ኢኮዥን ናይ ኲናት ኣእትዮማ ማለት እዩ። መደብ ከውጽኡ ከለዉ፣ ኤርትራ ኣብቲ ኲናት ክትህሉ ግድን እዩ። ምክንያቱ ሰራዊት ኤርትራ ክሰዓር ኣለዎ፣ ኤርትራ ኣብ ትሕቲ ቁፅፅር ክትውዕል ኣለዋ። ድሓርቲ ኣብ ኢትዮጵያ ክገብርዎ ዝደልዩ ነገር ረጊኦም ክገብሩ ዕድል ክረኽቡ እዮም ሓሲቦም። እሞ እዚ ነገር እዚ ከምቲ ዝረኣናዮ እቲ ኲናት ኤርትራ ንዓቕማ ወዲባ ነቲ ዝነበረ ስግኣት ብግቡእ ተዳልያ ስለ ዝጸንሐት፣ ንዝተፈላለየ እንተታት ተዳልያ ስለ ዝጸንሐት፣ ምስ መንግስቲ ኢትዮጵያ ብምትሕብባር ሰለስቲኡ ገጻት ናይቲ ኲናት ብምኽሪ፣ ብሓሳብ፣ ብውጥን፣ ብተግባር ማለት እዩ ተሳቲፋ ነቲ ኲናት መልክዑ እውን ቀይራቶ። እቲ ኲናት መልክዑ ዝቀየረሉ ምኽንያት እውን ኤርትራ እያ ኢልና ክንዛረብ ንኽእል ኢና፣ ኣፍና መሊእና። እቶም ኲናት ዘበገሱ ሓይልታት እውን ናይ ኤርትራ ተራ ኣብቲ ኲናት እንታይ ክኸውን ከም ዝኽእል ስለ ዝፈለጡ፣ ሓደ ካብቲ ዘካትዖም ዝነበረ ነገር እዩ። ንኣብነት እቶም ኣማኸርቲ ናይ ወያነ ዝበሃሉ ናይ ምዕራብ ሃገራት ኣሜሪካ ሓዊስካ ሓንቲ ካብታ ጥንቃቐ ክትግበረላ ኢሎም ዝተዛረቡላ፣ ዝተመኸሩላ፣ ወያነ ዝተማዓዱላ ነገር ኤርትራ ኣብቲ ኲናት ንኸይትኣቱ ጥንቃቐ ክገብር ከም ዘለዎ ወያነ ምግባር እያ ነይራ። ንዓና ሓልዮምልና ኣይኮኑን፣ ኤርትራ ከይትትንከፍ፣ ንወያነስ ኤርትራ ከይትትንክፉ ኢሎሞም እዮም ነይሮም። ወያነ ግን ንዕቐት ስለ ዝጸንሖም፣ እቲ ፕሮፓጋንዳ ከጸልሙና፣ ከካፍኡና፣ ከነኣእሱና ኢሎም ዝገብርዎ ዝነበሩ ከዓ ንባዕሎም ስለ ዝኣመንዎ፣ ኣብ መወዳእታ እቲ ቅዲ ናይ ኲናት በቲ ዝሓስብዎ ዝነበሩ ገይሮም እዮም ሰሪሖሞ። ኩሉ ሕማቕ እዩ። ኲናት ምጅማር ሕማቕ እዩ። ብዛዕባ ኲናት ምሕሳብ ሕማቕ እዩ። ካብኡ ዝኸፍአ ከዓ ብዛዕባ እቲ ክሰርሕዎ ዝደለዩ ስራሕ፣ እቲ ከጥቅዕዎ ዝደለዩ ሓይሊ ዝነበሮም ግምትን ገምጋምን ኣብቲ ንዕቐት፣ ኣብቲ ምንእኣስ፣ ኣብቲ ዝነበረ ፕሮፓጋንዳ እተሰረተ ስለ ዝነበረ፣ ኣብ መወዳእታ እቶም መኸርቲ ከይትገብርዎ ዝበልዎም ክንገብሮ ኢና ኢሎም። ከምኡ ክንገብር ኢና፣ ኤርትራ ከዓ ዓቕሚ የብላን፣ መንእሰይ የብላን፣ ሰራዊት የብላን፣ ትገብሮ ነገር የብላን። ኢንፋክት 2000 ዓመተ ምህረት ዝተኾልፈ መደብና ኣስመራ ናይ ምእታው ሕጂ ክንገብሮ ኢና ኢሎም ተዘራሪቦም እዮም ቅድሚ እቲ ኲናት ምጅማሩ። ግደፉ እንዳተባሃሉስ ክንገብር ኢና ኢሎም እዮም። ሕጂ ኣብ መወዳእትኡ እቲ ኩነታት ብግብሪ ኣብ ባይታ ካልእ ኮይኑ ጸኒሕዎም። ካልእ ኮይኑ ጸኒሑ ጥራይ ዘይኮነ፣ ኤርትራ ክትወፅእ ኣለዋ ተባሂሉ ካብ መጀመርያ ዳርጋ ንክልተ ዓመትን ገለን ዝኸደሲ መፅረይ ኣፎም ኮይኑ፣ ኤርትራ ክትወፅእ ኣለዋ። እዛ ዝተጠቕዐት፣ ብሚሳይል ዝተደብደበት፣ ሰራዊትኪ ክንድምስስ ኢና፣ መሬትኪ ክንወስድ ኢና፣ ርእሰ ከተማኺ ክንኣቱ ኢና እተባህለት ሃገር፣ ብሕቡእ ዘይኮነ ከዓ ብእውጅ መገዲ ነብሳ ክትከላኸል ዝወሰደቶ ስጉምቲ፣ ካብ ዓዲ ክስቶ ክትወፅእ ኣለኪ፣ ካብዚ መሬት ክትወፅእ ኣለኪ ተባሂላሲ ክልተ ዓመትን ገለን ጸቕጢ ተገይሩላ ማለት እዩ። እገዳ እውን ኣብ ልዕሌና ተወሲኑ። እዚ ኩሉ እንዳኸደ ከሎ ግን ኣብ ባይታ እቲ ኩነታት ብዝተወሃሃደ መገዲ ብናይ ወያነ ዓቕሚ ምድምሳስ ተወዲኡ ማለት እዩ። ስለዚ ኤርትራ ኣብዚ ኩነታት እዚ ኣብቲ ዘይደለየቶ፣ ዘይባሃገቶ፣ ናይ ብሓቂ እውን ዘየድሊ ዝነበረ ኲናት ተወጢጣ፣ ተጎቲታ እንዲያ ኣትያ፣ ኣብኡ ኣትያ ግን ነቲ ኲናት ቀይራቶ። ኤርትራ ከዓ ሕጂ ኣብቲ ዞባ ክብረታ ዓቂባ፣ ሓይላ ዓቂባ፣ ሓይላ ደልዲላ፣ ኣብ ዝሓየለ ቦታ ኮይና በሪኻ ወፂኣ ኣላ ማለት እዩ። ስለዚ ፈታውን ጸላእን ብዛዕባ ኤርትራ ክሓስብ ከሎ ካብ ሕጂ ንንዮ እዚ ናይ ትማሊ ትምህርቲ ኣብ ግምት ኣእትዩ ዝሓስብ ማለት እዩ። እዚ ኣገዳሲ እዩ። ኣየድልየናን እንዲ ነይሩ? ብሓይሊ እንዲዮም ኣውፅኦምና፣ ሰላም ከሊኦምና። ግን ካብ ኮነ እዚ ናይ ትማሊ ተጋዳላይ፣ ናይ ትማሊ ዋርሳይ፣ እዚ ናይ ሎሚ መንደላይ ተወሃሂዶም ዝኽፈል መስዋእቲ ከፊሎም ክብረት ናይዚ ሃገር ሓልዮም ሰጊርና ኣለና እቲ ኩነታት ማለት እዩ። ወያነ ከዓ ዕጥቁ ክሳብ ድፈትሕ ኮይኑ ኣሎ። ድሕሪኡ፣ ድሕሪ እዚ ዕጥቂ ምፍታሕ እንታይ ይኸይድ ኣሎ? ኩነታትና ኣብ ከመይ ይርከብ? ከመይ ኢልና ኢና ክንከዶ ዘለና ክንሓስብ ባህርያዊ እዩ። እቲ ናይ ፕሪቶርያ ስምምዕ ከምቲ ፕሬዚደንት እውን ኣብቲ ቃለ መጠይቕ ዝገለጾ ከመይ ኢሉ ከም ዝመፀ ርኢና ኢና። ኩላትና ክንርዳእና ዘለዎ ብዛዕባ እቶም ኣብኡ ሰፊሮም ዘለዉ ነጥብታት ዘተ ተኻይዱ ይኮነን እቲ ውዕል ተፈሪሙ። እቲ ኩናት ተወዲኡ ክጽንቀቕ ማለት እዩ። በቃ መቐለ ኣትዩ፣ ሰራዊት መቐለ ኣትዩ ወያነ ዝበሃል ነገር ብመሰረቱ ክመሖ ዝግብኦ ኣብ ኣፍ ደገ መቐለ ኣሜሪካ ተጓዮም ዝገበርዎ ስራሕ ፕሬዚደንት ገሊፅዎ እዩ፣ ተኸታቲልኩሞ ኢኹም። ስለዚ ዝተኻየደ ኔጎሽዬሽንስ ዝበሃል ነገር የለን። እዝን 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 ኩሉ ወያነ ተቐቢሎሞ እዮም። መሓሩና፣ ኩናት ጠጠው በል እዮም ዝብሉ ዘለዉ። ኩናት ጠጠው ኣብሉ እዮም ኢሎማ ንኢትዮጵያ ማለት እዩ። ኣብኡ የድሊ ዶ ነይሩ ጠጠው ምባል? ምቕጻል ዶ መሓሸ? ነናትና ርእይቶ ኣለና ማለት እዩ። ኤርትራ ናታ ርእይቶ ኣለዋ፣ ኢትዮጵያ ናታ ርእይቶ ኣለዋ። ክልቴና ንሰማማዓሉ እቲ ዝሓሸ ምጽንቃቑ እዩ ነይሩ። ግን ዓቕሚ ናይ ትምላኣለይ ኣለኽን ምሽ ኣብ ሰሚናር ሓቀይ? ኣይከኣልካዮን፣ እዚ ከዓ ወስኸሉ ገለ ብላኒ ኣለዋ ቁሩብ በዚ። ስለዚ ደሓን እቲ ምጽንቃቕ ንኹሉ ሰብ ጽቡቕ እዩ ነይሩ። ትግራይ ሰላም ምረኸበት፣ ኢትዮጵያ ሰላም ምረኸበት፣ ቀርኒ ኣፍሪቃ ሰላም ምረኸበ። እቲ ርእስቲ ካልእ ምኾነ። ግን ንመንግስቲ ኢትዮጵያ ጸቕጢ እዮም ገይሮምሉ። በቃ ኩሉ ተቐቢሎሞ እዮም። እቲ ትደልይዎ ንስኹም ኩሉ ሕራይ ኢሎም ኣለዉ። ሕጂ እዚአን እየን እተን ነጥብታት። ተቐቢሎመን እዮም፣ መጺኦም ክፍርምወን እዮም። እቲ ኩናት ጠጠው ኣብሉ ኢሎሞም። ንሕና ተንትኸውን እንታይ ምበልና? ዝሓሰብናዮን ዝመደብናዮን ከይገበርና ጠጠው ኣይምበልናን። ስለምንታይ? ዝውትፉልና ነገር ስለ ዘይብሎም። እዚ ይገበርኩምን እሞ ከምዚ ክንገብር ኢና ኢሎም ዘግድፉና ነገር ስለ ዘይብሎም። ኢትዮጵያ ግን ጸገማ ብዙሕ እዩ። ብረድኤት፣ ብደገፍ፣ ናይ ባጀት፣ ናይ ሓገዝ ስለ እትነብር ብዙሕ ነገር ከኣ ጌና ህይወታ እውን ምስ ደገፍ ናይ ሃገራት ምዕራብ ተኣሳሲሩ ስለ ዘሎ እቲ ድላዮም እስካብ መወዳእታ ክገብሩ ይደለዩን። ስለዚ በታ ዝተገብረት ስምምዕ ናይ ፕሪቶርያ ተባሂላ ሕጂ ትኸይድ ዘላ ኣብኣ ኣትዮም ንዓኣ ምትግባር እዮም ዝሰርሑ ዘለዉ ማለት እዩ። ስለዚ ደሓን ንሕና እውን እቲ ቀዳማይ ንዓና ዘድልየና እቲ ካብ ትግራይ ወያነ ዝበሃል ሓይሊ ኣብ ኣፍንጫና ኮይኑ ቀጻሊ ናይ ህላዌና ሓደጋ ኮይኑ ዝነበረ ሓይሊ ዕጥቁን ሰቡን ደምሲስና ዲግሬድ ጌርና ሕጂ ብሰዓት እዚ ወይ ንዝመጽእ ቀረባ እዋናት ስግኣት ክኾነና ከም ዘይክእል ጌርና ምህላውና ኣብቲ መስርሕ ዓብ ዓወት እዩ። ንቐጻሊ ከመይ ክኸውን እዩ? እቲ ውሽጢ ኢትዮጵያ ዘሎ ዳይናሚክስ ንሱ ዝውስኖ ነገር እዩ ማለት እዩ። ግን እቲ ሓይሊ እቲ የለን ሕጂ። እዚ ትማሊ ጠሓርኩኹም፣ ኣጥፋእኹኹም፣ ሎሚ መጻእኹ፣ ጽባሕ መጻእኹ ዝብል ነበረ ሓይሊ ክሳብ ኣፍንጭኡ ዓጢቑ ሓቢእዎ ዝነበረ ዕጥቂ፣ ካብ ሰሜን እዝ ዝመንዝዖ ዕጥቂ፣ ብመልክዕ ረድኤትን ሓገዝን ጌና ኲናት ከሎ ዝወሃቦ ዝነበረ ዕጥቅን ሓገዝን ኩሉ ደማሚሩ ዝኣከቦ ነገር ኩሉ ስኢንዎ ኣሎ። ዝማረኽ ተማሪኹ፣ ዝድምሰስ ተደምሲሱ፣ እቲ ነገር ከም ሓይሊ ተወዲኡ እዩ። እዚ ዓቢ ነገር እዩ። ስለዚ ሓደ ዓቢ ነገር ኢልና እዚ ክንወስዶ ክንክእል ኣለና። ኣገዳሲ እዩ። እቲ ካልኣይ ኣገዳሲ፣ ሓንጎል ዘለዎ ሰብ እንድሕር ኣሎ ኮይኑ፣ ካብዚ ናይ 2 ዓመት ኲናት ወያነ ኹን ህዝቢ ትግራይ ባዕሉ፣ ህዝቢ ኢትዮጵያ ዓቢ ትምህርቲ ወሲዱ ክኸውን ክኽእል ኣለዎ። ትምህርቲ ብዛዕባ ነብሶም፣ ትምህርቲ ብዛዕባ መደባቶም፣ ትምህርቲ ብዛዕባ ከባቢኦም፣ ትምህርቲ ከዓ ብዛዕባ ኤርትራ ወሲዶም ክኾኑ ዓቢ ተስፋ ኣለና። ምኽንያቱ ካብዚ ዘይመሃር ሰብ እንድሕር ኣልዩ ኮይኑ፣ ብማእት ኣሽሓት ዘይኮነስ ብሚልዮናት ዝቑጸር ሰብ ኣጥፊእኻ እንድሕር ካብዚ ትምህርቲ ዘይውሰድ ኮይኑ፣ ካልእ ነገር እዩ ማለት እዩ። ስለዚ እዚ እውን ካልእ ትምህርቲ ኣሎ። ነቲ ዞባ፣ ንኢትዮጵያ ባዕላ፣ ንከባቢና፣ ንዓና እውን ዓቢ ሓድሽ ኩነታት ዝፈጥር ነገር ስለ ዝኾነ፣ እዚ ኩነታት ናይ 2 ዓመት ብኸምዚ ተዛዚሙ ኣሎ። ብምኽንያት ውዕል ናይ ፕሪቶርያ ዝኸይድ ዘሎ መስርሕ፣ ንሕና እንድሕር በቲ ተሓንጸጾ እቲ ውዕል ክኸይድ ክኢሉ፣ ወያነ ዕጥቁ ፈቲሑ፣ ኣገባብ ገይሩ፣ ሰላም ኣብ ውሽጢ መሬቱ ኹን ኣብ ከባቢኡ ከይተናኸፈ ዝኸይድ ኮይኑ ሽግር የብልናን። ግድን እዚኣ ከምዚ ክትከውን ነይርዋ ኢልናሲ ኣብ ወጠጥ ንኣትወሉ ምኽንያት የለን። ተዘድልየና ኣፍተር ኦል ክብረትና ዝሕልወልና፣ ክብረቱ ሓልዩ፣ ሰላሙ ሓልዩ፣ ሰላምና ከዓ ከይተንከፈ ዝኸይድ ሓይሊ እምበር፣ ኣብቲ ሃገር እቲ እዚ ከምዚ ክመስል ኣለዎ፣ እዚ ከምዚ ዘይኮነ ኢልና ኣብ ወጠጥ ንኣትወሉ ምኽንያት ስለ ዘየለ፣ መንግስቲ ኢትዮጵያ ነቲ ውዕል ንምትግባር ዝኸዶ ዘሎ መስርሕ ንኽዕወት፣ እሱ ተዓዊቱ ከዓ ኣብ ውሽጦም ሰላም ሃልይዎም፣ ንሕና እውን ተረባሕቲ ናይቲ ኣብ ከባቢና ዝፍጠር ሰላም ክንከውን፣ እሱ እዩ እቲ ጻዕርናን ድሌትናን ማለት እዩ። ስለዚ ንቃወሞ ውዕል፣ ንቃወሞ ትግባረ ናይ ውዕል ገለ የብልናን። እቲ ውዕል በቲ ቃሉን መንፈሱን ንኽትግበር ዝግበር ዘሎ ጻዕሪ፣ ንሕና እውን ዝከኣለና ኣበርክቶ ክንገብር ንኽእል እንተኾይንና፣ ኣበርክቶ ክንገብር እዩ እቲ ድሌትናን እቲ ሓሳብናን ማለት እዩ። እዚ ጥራሕ ግን ኣይኮነን። ኣብ ኢትዮጵያ ዘሎ ንሰላምን ጸጥታን ንዓና ትንክፍ፣ ኣብ ውሽጢ ኢትዮጵያ ዘሎ ጉዳይ፣ ጉዳይ ናይ ወያነ ጥራሕ ኣይኮነን። ባዕላታ ኢትዮጵያ ትበሃል ዘላቶ ኩነታት፣ ብዛዕባ ሰላም ኢና ንዛረብ ዘለና። ጎረቤትካ ኣብ ውሽጡ ሰላም እንድሕር ዘይብሉ፣ ንስኻ ብሰላም ክትነብር ስለ ዘይትኽእል፣ ጎረባብትና ውሽጠን ሰላም ክህልወን፣ ከምዚ ንሕና ኣብ ውሽጥና ሽግርና ጼርና፣ ንሓድሕድና ተጸዋዊርና፣ ተኸኣኢልና፣ ተኸባቢርና ኣብ ውሽጥና ንነብሮ ከም ህዝቢ፣ ከምኡ ዓይነት ኩነታት ኣብቲ ጎረባብትና ክፍጠር ብጣዕሚ ኣገዳሲ እዩ። ኩሉ ግዜ ሓደ ሃገር ኣብ ውሽጡ ሰላም እንድሕር ዘይብሉ፣ ንሓድሕዱ ክቃተል ዝውዕል ተኾይኑ፣ ንሓድሕዱ ክሕንሕን ዝነብር እንድሕር ኮይኑ፣ ከይዱ ከይዱ ንዕኡ ጥራይ ኣይኮነን እቲ ጸገም፣ ንጎረባብቱን ከላይ ጸገም እዩ ዝኸውን። ናብ ታሪኽና እውን እንተረኣናዮ ናይ ኢትዮጵያ ነገር፣ ኣንጻር ኤርትራ ኢትዮጵያ ትገብሮ ኲናት ቀጻሊ በጨቕታ ወይ ነጸብራቕ ናይቲ ውሽጣዊ ኩነታቶም እዩ። ሃይለ ስላሴ ንኢትዮጵያ ሓደ ክገብር፣ ንኢትዮጵያ ከሐይል፣ ንህዝቢ ኢትዮጵያ ከስምር ክደሊ ከሎ፣ ቀዳመይቲ ርእስቱ ኤርትራ እያ ነይራ። ኤርትራ፣ ኤርትራ፣ ኤርትራ። ለኪማቶ ከይዳ። ደርግ መጺኡ፣ ደርግ መጺኡ ዕድል ነይርዎ ጉዳይ ናይ ኤርትራ ክፈትሖ። ህዝቢ ኤርትራሲ ብክብረተይ ናጽነተይ ብሰላም ክነብር ኢሉ፣ ብሰላም ንክነብር ክግደፍ ይኽእል ነይሩ እዩ። ደርግስ ከምኡ ምርጫ ነይርዎ እዩ። ኣይገበረን። ንህዝቢ ኢትዮጵያ ከሰልፍ፣ ሆ ከብል ምእንቲ፣ ሓደ ካብ ተጠቐመሉ ብዘይካቲ ናይ ሶማል ንፈልጦ ታሪኽ፣ ናይ ሶማል ከኣ ተዓዊትና ኢሎም ስለ ዝወድእዎ፣ እቲ ዝተረፈ ህዝቢ ኢትዮጵያ ንምልዕዓል ዝሕግዝ ነገር ኤርትራ ተባሂሉ። እንታይ የድልዮም ነይሩ እዚ ድሕሪ ኢልካ፣ ኣብ ውሽጦም ርግኣት ስለ ዘይብሎም፣ ኣብ ውሽጦም ጸገም ስለ ዝነበሮም፣ ነቲ ውሽጣዊ ኩነታት ከርግኡ ዝጥቀምሉ ካልእ መመኽነይታ እዩ። ወያነ ከኣ መጺኡ፣ 91። ወያነ ኣብ ኢትዮጵያ ስልጣን ምስ ሓዘ፣ ህዝቢ ኢትዮጵያ ኣይተቐበሎን ነይሩ። ተቐባልነት ኣይነበሮን። ህዝቢ ኢትዮጵያ ክቕበለኒ፣ ኣብ ስልጣን ክቕጽልሲ እንታይ ክገብር ኣለኒ ኢሉ ሓሲቡ ወያነ፣ ሓንቲ ካብተን ዝወሰዳ ምርጫ፣ ተጋግየ ኤርትራ ናጻ ክትከውን ስቕ ኢለ ዝረኣኹ ጌጋ እዩ እሞ፣ ንዕኡ ክእርሞ እየ። ኤርትራ ክምልስ እየ፣ ተኽኢለ ኤርትራ ኩላ ክመልሳ እየ፣ ተደይክኢለ ኸዓ ዓሰብ ክምልስ እየ ኢሉ ንህዝቢ ኢትዮጵያ ኣለዓዒሉ ብኲናት ኣትዩ ማለት እዩ። ውሽጡ ርግኣት ስለ ዘይነበሮ፣ ውሽጣዊ ርግኣት፣ ተቐባልነት ስለ ዘይነበሮ፣ ናይ ሌጂትመሲ ሕቶ ስለ ዝነበረ ውሽጢ ኢትዮጵያ፣ እቲ ዝሰዓበ ስዒቡ ማለት እዩ። ስለዚ ብዛዕባ ሰላምን ርግኣትን ጎረባብትና ክንዛረብ ከለና፣ ኣባና ዝፈጥሮ ተጽዕኖ ስለ ንፈልጥ እዩ ማለት እዩ። ስለዚ ኢትዮጵያ ረጊኣ ንክትነብር ተካይዶ ዘላ ቃልሲ ናይ ወያነ ጥራሕ ኣይኮነን። ካልእ ን30 40 ዓመት ዝተፋሕሰ፣ ዝተኣልመ፣ ዝተሰርሐ ናይ ዓሌት ፖለቲካ ናይ ኢትዮጵያ ንኢትዮጵያ ኣብ ሽግር እትይዋ ዘሎ። ነዚ ናይ ዓሌት ምሕደራ ንምቕያር ዝግበር ስራሕ ከዓ ቀሊል ኣይኮነን ዘሎ ኣብ ኢትዮጵያ ሕጂ። ሎሚ ሓይሽ ተበልካዮ መሊሱ ጽባሕ ዝገድድ ነገራት እዩ ዝረአ ዘሎ። ስለዚ ቀሊል ኣይኮነን። ነዚ ከቢድ ኩነታት ብግቡእ ክንከታተሎ፣ ንምዕራዩ ብዝግበር ጻዕሪ ከዓ ዓቕምና ዝፈቕዶ ኣበርክቶ ክንገብር ከም ዝግብኣና ኩላትና ክንፈልጥ ጽቡቕ እዩ። ነፍሲ ወከፍ ኤርትራዊ ዜጋ ብዛዕባ እዚ ጉዳይ እዚ ሓባራዊ መረዳእታ ክህልዎ፣ ኣብዚ ቃልሲ እዚ ከዓ ተዋሳኣይ ክኸውን እውን ጽቡቕ ስለ ዝኾነ፣ ነንፋንጣና ብስምዒት ብገለ ዘይኮነ፣ እቲ ኩነታት ኣብ ግምት ኣእቲና ርጉእ ዝኾነ ኩነታት ኣብ ኢትዮጵያ ክፍጠር ዝግበር ጻዕሪ፣ ኤርትራ ዓቕማ ዝፈቕዶ ኣበርክቶ፣ ክትጽመሞ ዝግባኣ ነገር ተሎ ክትጽመም፣ ክትድግፎ ዝግባኣ ነገር ተሎ ክትድግፍ ስለ ዘለዋ፣ እቲ ናይ ኢትዮጵያ ኩነታት ዘይርጉእ፣ ቮላታይል፣ ካብ ግዜ ናብ ግዜ ሓድሽ ሓድሽ ነውጺ ዝፍጠረሉ ዘሎ ነገር እዩ። ስለዚ ካብቲ ቅድሚ ለውጢ ዝነበረ ኩነታት ደይሓይሽ እዩ ዘሎ። ሕጂ እውን እንድሕር ኣብቲ ውሽጢ ርኢኻዮ፣ እቲ መንግስቲ ዝፍትኖ ዘሎ ነዚ ናይ ዓሌት ፖለቲካ ኣመሓይሽካ ንቕድሚት ንምኻድ ገና ኣብ ዓወት በፂሑ ክበሃል ኣይከኣልን እዩ። ብዙሕ ዕንቅፋታት እዩ ዘለዎ ማለት እዩ። ስለዚ ኢትዮጵያ ከምኡ እያ ዘላ። ኢትዮጵያ ከምኡ እንተላ፣ እዚ ኩነታት እዚ ንዓና ኣገዳሲ እዩ፣ ተጠንቂቕና ክንሪኦ። ውዒሉ ሓዲሩ እውን ንዓና ሰላምናን ጸጥታናን ዝትንክፍ ከይከውን ከኣ፣ ቅድም ቅድም ለውጢ ብግቡእ ንኽመጽእ ክንተሓጋገዝ ክንሰርሕ፣ ካብኡ ተረፈ ከኣ ዝኾነ ይኹን በጨቕታ፣ ዝኾነ ይኹን ንዓና ድሃሲ ነገር ከይመጽእ ከኣ ተጠንቂቕና፣ ብስነ ኣእምሮ ኹን ብኣካል ብተግባር ድሉዋት ክንከውን ንኹሉ ነገር ከም ዘገድሰና ምግንዛብ ኣድላዪ እዩ ማለት እዩ። ስለዚ ኢትዮጵያ ከምዚኣ ዘላ፣ ሱዳን ከኣ ሕጂ እንዳተዛረብና ምንታይ ኩነታት ከም ዘላ ርኢኹም ኣለኹም። ሎሚ ንዛረበሉ ብዛዕባ ሱዳን ስለ እተተኮሰ፣ እቲ ታይም ቦምብ ሰዓቱ ኣኺሉ ተተኪሱ፣ ተደይኮይኑ እቲ ዝጸንሐ ኣመዓባብልኡ ንሱ እዩ። ስለዚ ናይ ዓሌት ፖለቲካ፣ ናይ ሃይማኖት ፖለቲካ ዝበሃል ንሃገራት ኩሉ ግዜ ታይም ቦምብ፣ ናይ ብግዜ ዝፍንጀር ቦምብ ኢልና ኢና ክንሓስቦ ንኽእል፣ ካልእ የብሉን። መራሕቲ ናይ ሱዳን ሰማንያታት ሸሪዓ ኢሎም ኣተኣታትዮም ነታ ሃገር ብሃይማኖት ኣብ ሽግር ኣእትዮማ። ከም ውጽኢቱ ኸኣ እቲ ደቡብ ሱዳን ዝበሃል ሃገር ኮይኑ ተፈልዩ፣ እቲ ዝተረፈ ሱዳን ፕሮፐር ዝበሃል ከኣ ኣብ ሓደ ሃይማኖት ይኣምን፣ በቃ ናይ ምስልምና ምሕደራ ክንገብር ኢና ኢሎም። እሱ ስለ ደይዐገቦም፣ ነቲ ናይ ስልጣን ቁርቁስ እኹል ስለ ደይነበረ፣ ኪኖተ ሃይማኖት ኣብ ዓሌት ኣትዮም፣ ሰራዊት ብዓሌት ክምልምሉ ተራእዮም ማለት እዩ። ስለዚ ኣብ ዓሌት ተሰረተ ፖለቲካ፣ ካብ ፖለቲካ ሓሊፉ ሰራዊት እውን ኣብ ሱዳን ብዓሌት ተመልሚሉ ክልተ ሰራዊት ቆይሞም። ሓደ መራሒ ስለ ዝነበረ ንክልቲኦም እንዳኣዘዘ ኸይድ ነይሩ። እዚ መራሒ ብናይ ህዝቢ ናዕብን ገለን ሰንከልከል ምስ በለ ኸኣ ክልቲኦም ብሓንሳእ ኮይኖም ኣልዮሞ ካብ ስልጣን። ምስ ኣለይዎ ግን ክልተ ኮይኖም፣ ሓደ መራሒ ዝነበሮ ክልተ መራሕቲ ሃልዮሞ። ሱዳን ዝበሃል ክልተ መራሕቲ ገይሩ ማለት እዩ። መራሕቲ ጥራይ ኣይኮነን፣ ክልተ ሰራዊት። ናይ ክልተ ሰራዊት መራሕቲ ስልጣን ክሕዙ ክዋጠጡ ከለዉ ሳዕቤኑ ዝረኣናዮ ማለት እዩ፣ ኲናት እዩ። ስለዚ ብመሰረቱ እቲ ስትራክቸር፣ እቲ ቃውማ፣ እቲ ኣተሓሕዛ ናይ ዓሌትን ናይ ሃይማኖትን ፖለቲካ ንሱዳን እውን ለኪምዋ ማለት እዩ። ናይ ሶማል ንፈልጦ ኢና፣ ምድጋሙ ኣየድልየናን እዩ። ሶማል ዳግማይ ሶማል ከይትኸውን ጸገም ኮይኑ ዘሎ እቲ ናይ ዓሌት ፖለቲካ። ሓደ ብሄር እዩ ሶማል፣ ሓደ ብሄር ግን ብንዳ እዩ ዝሓስብ። ስለዚ ብኡ ፋሕፋሕ ኢሉ ዓመታት ተረጊጹ ዝረኣናዮ ሶማል፣ ሕጂ ሶማል ሶማል ንክትከውን፣ ሃገር ንክትከውን ትገብሮ ዘላ ጻዕሪ ኸኣ ብናይ ግዳም ኢድ ምትእትታው ኣይሰለጣን። ናይ ሶማል ዝበሃል ሰራዊት ምቋም ኣይከኣለትን ሶማል። ኣሜሪካ ክዕልመልኪ እየ ትብላ፣ ቀጠር መጺኣ ክዕልመልኪ እየ ትብላ፣ ቱርኪ መጺኣ ክዕልመልኪ እየ ትብላ፣ ኢትዮጵያ መጺኣ ክዕልመልኪ እያ ትብላ። ኩለን ካብቶም ንሶማል ዝሕግዙ ሓይልታት ሰልዲ እንዳወሰዳስ ሰራዊት ክዕልማ፣ ንግዲ ኮይኑ ማለት እዩ ሰራዊት ምዕላም። ስለዚ ሶማል ኣብ ዞባና ዳግም ክትቀውም፣ ርግእቲ ሶማል ክትህሉ ንዞባና ብጣዕሚ ኣገዳሲ እዩ። ስለዚ ኤርትራ፣ ህዝቢ ሶማል በዓል ውዕለትና እዩ፣ ከምቲ ኩሉ ግዜ ንብሎ። ሶማል ሰላም ክረክብ ዝግብኦ ህዝቢ እዩ። ስለዚ ሓንቲ ካብተን ክግበራ ዘለወን፣ ኤርትራ ምስ ሶማል ዓቕማ ዝፈቕዶ ምትሕግጋዝ ትገብር። እቲ ቀዳማይ ብዘይካቲ ናይ ፖለቲካ ምድግጋፍ፣ ኣብቲ ናይ ግዜ ፕሬዚደንት ፈርማጆ ግዜ 5,000 ዝኸውን ሰራዊት ኣብ ሓይሊ ኣየር፣ ሓይሊ ምድሪ፣ ሓይሊ ባሕሪ ምስልጣን እዩ። ልዕሊ 3 ዓመት ዝወሰደ ሰራዊት ኣሰልጢና ኤርትራ ንሶማል ሰይዳቶም ኣላ። ኣብ ሶማል ከኣ ኣብቲ ጸጥታ ናይ ሶማል ምርግጋእን ተረኦም ዝጻወቱ ኣለዉ። ነዚ ኤርትራ ዝወሰደቶ ስጉምቲ ንምዕንቃፍ ዘይተገብረ ነገር የለን። ኩሎም እዞም ናይ ምዕራብ ሃገራት እንዳተዓለሙ ከለዉ፣ ኤርትራስ ናይ ሶማል ሰራዊት ኣብ ትግራይ ኣእትያቶም ተጥፍኦም ኣላ ገለ ኢሎም ምልዕዓል ክፈጥሩ ክንደይ ፈቲኖም። ብዝኾነ ፕሬዚደንት ናይ ሶማል እናተመላለሰ በጺሕዎም እዩ፣ ርእይዎም እዩ። እቶም ሶማላውያን ግን ሓደ ነገር ነጊሮሞ ነቲ ፕሬዚደንት። ኤርትራ ኣብዚ ቀሊባትና፣ ከዲናትና፣ ዓሊማትና፣ ብረትን ውትድርናን ጥራይ ኣይኮነትን ምሂራትና። ሶማላዊ ሃገራውነት እያ ምሂራትና ኢሎም መስኪሮም። ሓደ ወታደር ኣቐዲምካ ክትምህሮ ዘለካ ነገር ዕላምኡ እዩ። ብረት ኣፈታትሓን ኣገጣጥማን ተኹስን ኣይኮንካን ክትምህሮ ዘለካ። ንምንታይ ዕላማ እዩ ዝትኩስ ክመሃር ኣለዎ። ንምንታይ ዕላማ እዩ ዝዓጥቕ ክመሃር ኣለዎ። ስለዚ ሶማል ዝበሃል ሃገር ከመይ ዝመሰለ ታሪኽ ኣለዎ? ናይ ሶማል ሃገራውነት ከ እንታይ ክኸውን ኣለዎ? ሶማላውያን ከ ከመይ ገይሮም እዮም ንሃገሮም ክሰርሕዋን ክሃንፅዋን ዘለዎም እያ ኤርትራ ምሂራቶም። ስለዚ ዓቢ ኣበርክቶ እዩ፣ ዓቢ መበገሲ እዩ። ነዚ ነገር እዚ ዝዕንቅፉ ሓይልታት ግን ኣለዉ ኩሉ ግዜ። ኣብ ሶማል ምስ ከዱ ብዙሓት ካብዞም ኤርትራ ዝዓለመቶም ኣባላት ናይ ሰራዊት ናይ ሶማል ከስድዕዎም፣ ካብቲ ሰራዊት ከውፅዎም፣ ገንዘብ ከይተረፈ ካብ ደገ እንዳተሰደደ ውፁ ካብቲ ሰራዊት እዚ ክንበኩም ኢና እንዳተባሃለ መዓት ንምዝራጉ ነቲ መደብ ፈተነታት ይግበር ኣሎ። እቲ ቃልሲ ክሳብ ክንደይ ሓያል ምዃኑ ንምርኣይ እየ ዝዛረበሉ ዘለኹ። ግን ንሳቶም ካብ ዝኸዱ ብዙሕ ነገራት እውን ሰሪሖም ኣለዉ ብሶማል። ብዙሕ ለውጢ እውን መፂኡ ኣሎ ማለት እዩ። ስለዚ ኣብ ከምዚ ዓይነት ዞባ ኢና ንነብር ዘለና። ውሽጥና ሰላም ሃልዩና ተኸባቢርና እናነበርና ከለና ንቕድሚት ከይንኸይድ ዝዕንቅፈና ነገር ግን እዚ ንሪኦ ዘለና ዞባ ኩነታት እዩ። ስለዚ ዞባና ከምዚ ስለ ዘሎ ኤርትራ ኣብ ከምዚ ዝኣመሰለ ኩነታት እያ ካብቲ ዘላቶ ኩነታት ናብ ካልእ መድረኽ ክትሰግር ክትስጉም ትፍትን ዘላ ማለት እዩ። እዚ እቲ ዞባዊ ኩነታት እዩ። ኣህጉራዊ ኩነታት ከዓ ጸቢቑ ዝጸልዎ ነዚ እቲ ዓለማዊ ኩነታት። ኣፍሪቃ ቅሙጥ ሃብቲ ናይ ምዕቡላት ሃገራት ተባሂሉ እዩ ዝሕሰብ። ከምቲ ንሳቶም ባዕላቶም ዝብሎ እቲ እሶም ዘለውዎ ጋርደን እዩ፣ ኣፍሪቃ ከዓ ጃንግል እዩ። እዚ ጃንግል ከዓ እንታይ ማለት እዩ? ገና ደይበረሰ፣ ደይተመዝመዘ፣ ደይተተንከፈ ቦታ ማለት እዩ። ስለዚ ናቶም ምስ ወድኡ ቅሙጥ ሃብቲ ኣለና፣ ኣብኡ ክጸንሓልና ኣለዎ፣ ክንጥቀመሉ። ብዓብዩ እዚ ናይ ሃገራት ምዕራብ መደብ እዚ እዩ። ንሱ ንክኸውን ኣፍሪቃ ዝበሃል ከይምዕብል፣ ህዝቢ ኣፍሪቃ ከይትስእ፣ ትሕዝትኡን ሃብቱን ከይጥቀም ኢድ እንዳእተኻ ምዝራግ ኣብቲ ናይ ወፃኢ ፖሊሲኦም ካልእ መደብ የብሎም ብዘይካ ናይ ዝርጋን ፖሊሲ ማለት እዩ። ድጋፍ ኣፍሪቃ ንክትምዕብል፣ ኣፍሪቃ ተሓጋጊዛ ንክትነብር ዝግበር ነገር የለን። ኣፍሪቃ ከይትሰማማዕ ፋሕፋሕ ክተብላ፣ ኣፍሪቃ ከይትምዕብል ትዕንቅፋ። ምክንያቱ እቲ ሃብቲ ናይ ኣፍሪቃ ተቐሚጡ ክጸንሕ ስለ ዘለዎ ማለት እዩ። ስለዚ እቲ ፖሊሲ ናይ ሃገራት ምዕራብ ብፍላይ ኣሜሪካን ሃገራት ኤውሮጳን ፖሊሲታቶም ኣብ ኣፍሪቃ ዓቢ ጸገም እዩ። ንኣፍሪቃ ከም መሻርክቲ ክርእይዋ ኣይክእሉን እዮም። ንኣፍሪቃ ከም ናይ ለመንቲ ምትእኽኻብ እዮም ዝርእይዋ። ስለ ዝኾነ ከዓ ከምዚ ዝገበርዎ ዋሽንግተን ንኩሎም መራሕቲ ኣፍሪቃ ጸዊዖም ኮፍ ኣቢሎም እንታይ ሓገዝ ከም ዝወሃቡ ነጊሮም፣ ካብኡ እናብኡ ከማን ዝያዳ ንመን እዮም ክብዎ፣ ዝወሓደ ንመን እዮም ክብዎ፣ ውርደት እዩ ንኣፍሪቃ። ኣፍሪቃ ከዓ ገና ኣይተበራበረትን ኣላ። ንዒ ሓገዝ ክንበኪ ተበልዋ ተኣኪባ ትመጽእ ማለት እዩ። ክንደይ እተን ሓገዝ? 55 ቢልዮን ማለት እየን። እዘን 55 ቢልዮን ውሑዳት ሰባት ክበልዕወን ምዃኖም ኣይጠፍኣናን እዩ፣ ግን ንብምሉእ ህዝቢ ኣፍሪቃ ተመቒልናስ ከክንደይ በጽሓ? ነዚ 1 ቢልዮን በጺሑ ዘሎ ህዝቢ ኣፍሪቃ ሲ ንኹሉ እስከ ንምቀሎ። 55 ቢልዮን ከክንደይ እንድበጽሓና? 55 ዶላር። እንታይ ማለት እዩ እዚ ጸወታ እዚ? እዚአን ክንበኩም ኢና፣ ብአን ጌርካ ከዓ እዚ ተደይገበርኩም ዝበሃል ዘረባስ ኣፍሪቃስ ካብዚ ክወፅእ ተደይክኢሉ ሽግር እዩ። ስለዚ ናይ ወፃኢ ፖሊሲ፣ ብፍላይ ናይ ሃገራት ምዕራብ ፖሊሲ ናብ ኣፍሪቃ ከምዚ ስለ ዝኾነ፣ ዝምድና ናይ ተዃባይን ለማናይን ስለ ዝኾነ፣ ኤርትራ ነዚ ብመትከል ኣይትቕበሎን እያ። ኤርትራ ከም ዕንቅፋት ትውሰድ ዘላ ከዓ በዚ ኣተሓሳስባ እዚኣ። እዚ ናይ ኤርትራ ኣተሓሳስባ እንድሕር ሰፊኑ፣ እንድሕር ሰፊሑ፣ ኣፍሪቃ እንድሕር ተቐቢላቶ ብኡ ክትከይድ ጀሚራ፣ እቲ ዕላማ ናታቶም ኣይክዕወትን እዩ። ስለዚ ኣብ ልዕሊ ኤርትራ ዘይተኣደነ ጸቕጢ፣ ዳርጋ ኤርትራ እኮ ከም ቻይና፣ ከም ራሻ፣ ከም ህንዲ ገለ እኮ እያ ትረኣያ ዘላ። ውሑድ ህዝቢ፣ ንእሽቶ ሃገር ምስ ዓበይቲ ሃገራት እኳ ትሰሪዓ። መዓልቲ መዓልቲ ናይ ዓበይቲ ሃገራት ኣጀንዳ ክመጽእ ከሎ ናይ ኤርትራ ኣጀንዳ ከ ኣለዎ። እንታይ ስለ ዝተረኽበ እዩ? እንታይ ስለ ዝወሰድናሎም? ግደፉና፣ መሬትና፣ ገዛና ባዕልና ክነጽሪ፣ ባዕልና ክንሰርሕ፣ ኣብ ገዛና ዘሎ ሃብቲ ቅድም ቀዳድም ንዓና ክንጥቀመሉ፣ ምስ ጎረባብትና ኸዓ ተሳኒና፣ ቅድሚ ምሳኹም ምዝራብናስ ምስቶም ጎረባብትና ስኒት ጌርና ክንነብር ዝብል ኣተሓሳስባ ኣይማእምኦምን። ብኡ ምኽንያት እዮም። ስለዚ ብዛዕባ ናይ ወጻኢ ፖሊሲ ናይ ኤርትራ ምስ ዓለም ዘሎ ዝምድናታት ክንዛረብ ከለና እዛ ነገር እዚኣ ኣብ ሓንጎልና ክነቕምጣ ኣለና። ካልእ ዋላ ሓንቲ ዝኹሉ ከጸልሙና ዝውዕሉ ዝወሰድናሎም ኩባያ ማይ የለን። ዋላ ሓንቲ። ከመይ ጌርኩም ከምኡ ትሓስቡ እዮም ዝብሉና ዘለዉ። ከመይ ጌርኩም ከምቲ ንሕና ንደልየኩም ዘይትሓስቡ? ከመይ ጌርኩም ካብተን ካልኦት ሃገራት ሲ ፍልይ ኢልኩም ከምዚ ሲ ካበይ ዝመጻኹም ኢኹም ንስኹም እዮም ዝብሉና ዘለዉ። ሕጂ ኩሉ እቲ ዝምድናታት ናትና ኣብዚ ዝተሰረተ እዩ። ኣብ ቀርኒ ኣፍሪቃ ኤርትራ ኣብዚ ሰዓት እዚ ምስ ኩለን ሃገራት ጽቡቕ ዝምድና ፈጢራ፣ ጽልዋ ኣሕዲራ፣ ነብሳ ክትከላኸል ብቕዕቲ ምዃና ኣረጋጊጻ፣ ኣብ ብርኽ ዝበለ ቦታ ወጺኣ ኣላ። ሕጂ ኣብ ከምዚ ኩነታት ኤርትራ ክትድገፍ እዩ ዝግባኣ ነይሩ። ክትተባባዕ እንድሕር ቅኑዕ ሓጋዛይ ኣሎ ኮይኑ፣ ሽርክነት ዝበሃል ነገር ኣሎ እንተኾይኑ፣ ኣፍሪቃ እውን ምእንቲ ክስጉም ንቕድሚት፣ እዚ ናይ ኤርትራ ተበግሶን ናይ ኤርትራ ብራኸን ክድገፍ እዩ ነይርዎ። ሃገራት ምዕራብ ግን ሕጂ እውን እንታይ እዮም ዝገብሩ ዘለዉ? እቲ ናይ ወጻኢ ዝምድናታት ምእንቲ ክንዛረበሉ። ኣሜሪካ እንታይ ትገብር ኣላ? ኣሜሪካ ወያነ ኲናት ንኽውልዑ ካብ ዘተባብዑ ሃገራት ሓንቲ እያ። ተሳዒሮም መቐለ ከይዶም ከለዉ ናብ ኣራት ኪሎ ንኽምለሱ ካብ ዝሰርሓ ሃገራት ሰን እየን። ኣሜሪካ፣ እዘን ዓበይቲ ናይ ኤውሮጳ ሃገራት፣ ናይ ምዕራብ ኤውሮጳ። ኲናት ንኽኸፍት ዘተባብዖ ነገር ንወያነ ኸዓ እሱ እዩ። ካብ መገዲ ሰላም መገዲ ኲናት ኣዋጽኣኒ ዝበለ፣ ዳርጋ ዓለም ምሉእ ምሳይ እዩ ዘሎ ኢሉ ስለ ዝሓሰበ እዩ። ስለዚ ኣብ ከምዚ ዝኣመሰለ ኩነታት ኣሜሪካ ዝወሰድዎ ስጉምቲ፣ ምስ ወያነ ወጊኖም ጸኒሖም፣ ጽቡቕ። ወያነ ኸዓ ሰኺራ ኣብ ኲናት ኣትያ። እቲ ኲናት ብስዕረት ናይ ወያነ ተወዲኡ። ሕጂ ወያነ ዝበሃል ነገር ተጸጊዑ ማለት እዩ። ንኣሜሪካ ወያነ ተወዲኡ፣ ዕጹው ፋይል እዩ። ሕጂ እንታይ እዮም ዝገብሩ ዘለዉ? ኣብ ኢትዮጵያ ጥራይ ተወሲድና ናይ ወያነ ጉዳይ ተወዲኡ ስለ ዝኾነ፣ እዚ ውዕል ሰላም ይተግበር፣ ምስ መንግስቲ ኢትዮጵያ ዘለና ዝምድና ግን ናብ ዝለዓለ ደረጃ ክነብጽሖ ኢና እዮም ዝብሉ ዘለዉ። ሕጂ ኣሜሪካ ዝምድናይ ናብ ዝለዓለ ደረጃ ከብጽሖ እየ እንድሕር ኢላ እንታይ ማለታ ምዃኑ ንዓና ኣይጠፍኣናን እዩ። ጽቡቕ። ኣሜሪካን ኢትዮጵያን ጽቡቕ ዝምድና ክህልወን ንዓና ዝጎድኣና ነገር የለን። ክሳብ እቲ ዝግበር ዝምድና ብዋጋ ናትና ዘይኮነ ማለት እዩ። ንዓና ዋጋ ዕዳጋ ዝእቱ ነገር ክሳብ ዘይኮነ ጸገም የብልናን። ስለዚ ሕጂ ኣሜሪካ፣ ሃገራት ኤውሮጳን ኩለን ናበይ ይጎያ ኣለዋ ርኢኹመን ኣለኹም ምሽ? ትማሊ ኣጥፋእናኩም፣ ኣገድናኩም፣ ኮነንናኩም ብሎም ነይሮም ንኢትዮጵያ፣ ንመንግስቲ ኢትዮጵያ። ሕጂ ግን እቲ ሓደ በትሮም ስለ እተሰብረ ካልእ በትሪ እንተረኸቡ ይጎዩ ኣለዉ ናብ ኢትዮጵያ። እዚ ምጉያይ ጽቡቕ እዩ፣ ቅንዕና እንድሕር ኣለዎ ኮይኑ፣ ንኢትዮጵያ ንምድጋፍ እንተኾይኑ፣ ኢትዮጵያ ተጠቒምካ ንኻልኦት ምህሳይ ተደይ ኮይኑ ደሓን ጸገም የብሉን። ዝምድና ምግባር ንሕና እውን ንደልዮ ነገር እዩ ማለት እዩ። ሕጂ እቲ ሕቶ ግን እንታይ እዮም ክገብሩ ዝደልዩ ዘለዉ ንዓና ኣገድሰና እዩ። ኣብ ኢትዮጵያ ንኢትዮጵያ ሰላም ከይትረክብ ኣብ ውሽጣ ሕንፍሽፍሽ ክህሉ ገለመለ፣ መሊሶም ኣሉታዊ ተራ ዝፃወቱ ኮይኖም ሕማቕ ነገር እዩ ንኢትዮጵያ። ካብኡ ሓሊፎምን ኤርትራን ኢትዮጵያን ከናቑቱ ከባእሱ እንድሕር ዝደልዩ ኮይኖም እዚ ከዓ ካልእ ዝገደደ ነገር እዩ ማለት እዩ። ኩሉ ግዜ እሶም ዝደለይዎ ጥራይ ይኸውን ማለት ኣይኮነን። ንበይኖም ኣይኮኑን እቲ ከምኡ ነገር ክገብርዎ ዝኽእሉ፣ ግን ኣብ መወዳእታ ዝደልይዎ ነገር ምዃኑ ጽቡቕ ጌርና ንፈልጥ ኢና ንሕና። 2018 ውዕል ሰላም ካብ ንፍርም ስካብ ለይቲ ሎሚ በቲ ውዕል ሰላም ኣይቀሰኑን፣ ባህ ኣይበሎምን። ዝዛረብዎ ካልእ፣ ዝገብርዎ ከዓ ካልእ እዩ። ስለዚ እውን ክጥመት ዘለዎ ነገር እዩ። ስለዚ ክንቃለሶ ክንምክቶ ዘለና ነገር እዩ ማለት እዩ። ንኢትዮጵያ ጥራይ ዘይኮነስ ንዓና እውን ትክፍ ነገራት መጽእ ኣሎ። ጸቕጢ ኣብቲ ግዜ ኲናት ኣትሒዞም እገዳ ንመንግስቲ ኢትዮጵያን ንኤርትራን እገዳ ወሲኖም፣ ነቲ ናይ ኤርትራ ጥራይ እዮም ኣብ ተግባር እትዮሞ። ነቲ ናይ መንግስቲ ኢትዮጵያ ገዲፎሞ። ምኽንያቱ ወያነ ምስ ዓራ ኣይተርፋን እዩ፣ ጽባሕ ምሳና ክሰርሕ ዘለዎ ሓይሊ እዚ ኢሎም ስለ ዝሓሰቡ ማለት እዩ። እቲ ናይ ኤርትራ ግን ኣብ ቦትኡ ኣሎ። ዋላ ሕጂ ሰራዊታ ስሒባ ኣብ ዶባ ከላ ኤርትራ፣ እቲ ብምኽንያት ሰራዊት ምእታው ኢሎም ዝገበርዎ ዘይቅኑዕ ዘይርትዓዊ እገዳ ከልዕልዎ ኣይከኣሉን። ሒዞሞ ኣለዉ ቦትኡ። ስለምንታይ? ስለዚ እዚ ኸዓ ሓደ ክንምክቶ ዘለና ነገር እዩ። ብዛዕባ ናይ ወጻኢ ፖሊሲ ክንሓስብ ከለና፣ ኣሜሪካ ኣንጻርና ሒዞሞ ዝጸንሑ ፖሊሲ ኣብ ዝሓለፈ 2 ዓመት ገለን ኣይቀየርዎን ኣለዉ ስጋብ ለይቲ ሎሚ ማለት እዩ። ስለዚ ጽባሕ እንታይ ክገብሩ እዮም፣ ናበይ እዮም ክደፍኡ ዝደልዩ፣ ክንከታተሎ ኢና። ግን ኩሉ ግዜ ብኣተኩሮ ብጥንቃቐ ክንሪኦ ዘለና ነገር ምዃኑ ክሰሓት የብሉን ማለት እዩ። ኣብ ዝሓለፈ 2 ዓመት ነቲ ውሳኔ ናይ በይናዊ እገዳ ዝወሰድዎ ቅድሚኡ ናይ ዩናይትድ ኔሽንስ ናይ ባይቶ ጸጥታ እገዳ እዮም ክወስዱ ደልዮም ነይሮም። 10 ግዜ ፈቲኖም ኣይከኣሉን። ስለዚ ሕጂ ንገብሮ ዘለና መኸተን ናይ ቀደም መኸተን በበይኑ እዩ። ስለምንታይ በበይኑ ኮይኑ? 2009 እገዳ ኣንጻርና ከሕልፉ ከለዉ ዳርጋ ዓለም ሙሉእ ደጊፎም እንድዩ። ራሻን ቻይናን ከይተረፈ እውን ሓንሳእ ድምፂ ብምሃብ ሓንሳእ ኣብስቴን ምግባር፣ ነቲ እገዳ ከም ዝሓልፍ ገይሮሞ እዮም። ሽዑ በይንና ነይርና፣ ትዝክርዎ ኢኹም። ኣፍሪቃ ሙሉእ ኣንጻርና ነይሩ፣ ዓለም ሙሉእ ኣንጻርና ነይሩ ማለት እዩ። ሳላ ዝመከትና፣ ሳላ ዝነኸስና፣ ሳላ ዘይተሃመልና ኸዓ ሰጊርናዮ። እዚ ናይ ትማሊ ናይ 2 ዓመት ፈተነታት ናይ እገዳ ግን ከምቲ ቀደም ኣይኮነን። ኣብ ባይቶ ጸጥታ ልዕሊ ሸሞንተ ግዜ ኤርትራን ኢትዮጵያን ንምኹናን ዝገበርዎ ፈተነ ኣይተዓወተን። ስለምንታይ ዘይተዓወተ? ቻይናን ራሻን ጠጠው ኢለን ስለ ዝመጎትኦ ማለት እዩ። ብቪቶ ፓወር በቲ ናይ ቆፊ ድምፀን ገይረን ስለ ዘውደቕኦ ማለት እዩ። ኣንጻር ኤርትራን ኢትዮጵያን ናይ ባይቶ ጸጥታ ካልእ እገዳ ከይሓልፍ መጒተን። እንታይ እትይወን እንድሕር ኢልና፣ ኩነታት ናይ ዓለም ተቐይሩ ዘሎ ሕጂ። ዝሓለፈ 30 ዓመት ኣሜሪካ ኣነ ኣዛዚት፣ ኣነ ፖሊስ፣ ኣነ መራሒት ኢላ ትከይድ ጸኒሓ እያ። ሕጂ ብሰዓት እዚ ግን እቲ ኩነታት ሚዛን ናይ ሓይሊ ናይ ዓለም ይቀያየር እዩ ዘሎ። ተቀያይሩ ኣሎ። ራሻ ትትስእ ኣላ፣ ቻይና ትትስእ ኣላ፣ ህንዲ ከም ቁጠባ ሓያል ሃገር ኮይና ኣላ። እዚአን ዓበይቲ ሓያላን ሃገራት ከዓ ንኣሜሪካ ቸክ እቲ ምዕንዳር ጠጠው ንኽብል ማዕረ ማዕረያ ጎያ ኣለዋ ማለት እዩ። ንሕና ሕጂ ንገብሮ ዲፕሎማስያዊ መኸተ ብመሰረቱ ምስ ከማና ዝኣመሰሉ ናይ ሓባር ኣጠማምታ ዘለዎም ሓይልታት ኮይንና ብሓባር ብምስራሕ ኢና ንገጥሞ ዘለና ማለት እዩ። እዚ ግጥም እዚ ኣብቲ ናይ ወጻኢ ፖሊሲና ቀዳምነት ሒዙ ዝስራሕ ዘሎ እንታይ እዩ? ምስቶም ከማና ኣጠማምታ ዘለዎም ሓይልታት ነቲ ዕንደራ፣ በቲ ዕንደራ ክውፅዑ ዝኽእሉ፣ በቲ ዘይርትዓዊ ኣካይዳ ናይዛ ዓለም እዚኣ ክውፅዑ ዝጸንሑ ሓይልታት በዓል መን እዮም ፈሊጥና ምስኦም ሓያል ዝምድና ብምስራት ብሓባር ኮይንካ ምምካት እዩ። ስለዚ ብሰዓት እዚ ሕጂ ኤርትራ ምስ ቻይና፣ ምስ ራሽያ፣ ምስ ህንዲ፣ ምስ ካልኦት እውን ተመሳሳሊ ርእይቶ ዘለወን ሃገራትን ሓይልታትን ስጡም ዝኾነ ናይ ዲፕሎማስያዊ ስራሕ ምትሕግጋዝ እናገበረት እያ ትኸይድ ዘላ ማለት እዩ። ስለዚ ዓለም ይቕየር እዩ ዘሎ። እዚ ሕጂ ንገብሮ ዘለና መኸተ ከምቲ ናይ ቅድም ክብደቱ ይኹን ዕምቆቱ ይኹን ከም ናይ ቅድም ኣይኮነን። ሕጂ መቃልስቲ ኣለውና፣ ብሓባር ኮይና ኸዓ እበዝሑ ኸዓ ኣለዉ፣ እንዳበዝሑ ኸዓ ኸዱ ኣለዉ። ራሽያን ቻይናን ዘለውኦ ናይ ቻርተር ናይ ውድብ ሕቡራት ሃገራት ንምክልኻል ወይ ንምድሓን ተባሂሉ ዝተወስደ ኢኒሽቲቭ ኤርትራ ሓንቲ ካብተን መስረትቲ እያ። እዚ ሓደ ግሩፕ እዩ ተፈጢሩ ዘሎ ማለት እዩ። ባይቶ ጸጥታ ውድብ ሕቡራት ሃገራት፣ ብሓፈሻ ሕቡራት ሃገራት መጻወቲ ናይ ውሑዳት ሃገራት ክኸውን የብሉን። በቲ ዝተበገሰሉ ብቕንዕና ንዓለም ከገልግል ክሰርሕ ኣለዎ ዝብል ተበግሶ እዩ። ኤርትራ ኣብኡ ካብተን ቀዳሞት ነቲ ተበግሶ ዝወሰዳ ሃገራት እያ ማለት እዩ። እዚ እንታይ ይጠቕመና እንድሕር ኢልና፣ ቁሩብ ዓለም ጠባይ ክትገብር፣ ሰብ እንዳረገጽካ ምኻድሲ ቁሩብ ገደብ ክግበሮ ክኽእል ኣለዎ። ኤርትራ ኸኣ ምስ ኣሜሪካ ኹን ምስ ሃገራት ኤውሮጳ ጥዑይ ዝምድና ክትምስርት መዓት ግዜ ፈተነታት ገይራ እያ። ኩሉ ግዜ ጻዕሪ፣ ዋላ ሕጂ እገዳ ኣልዕልዎ፣ እቲ ወጽዓ ጠጠው ኣብልዎ፣ ምሳኹም ክንሰርሕ ንኽእል ኢና። ኤርትራ ነጻ ሃገር እያ። ምስ ቻይናን ምስ ራሽያን ዝምድና ስለ ዝገበረት፣ ምስ ኣሜሪካ ዝምድና ምግባር ዝእግማ ነገር የለን። ምስ ዝኾነ ሃገር ክትሰርሕ ቅርብቲ እያ ኤርትራ። ምስ ኣሜሪካ ኸኣ ቀጻሊ ንገብሮ ፈተነ ንሱ እዩ። ዘይተልዕሉ፣ ዘይትገድፍዎ፣ እዚ ምዕንቃፍ ዘይትገድፍዎ፣ እዚ ኣንጻርና ኣክቲቭ ሆስቲሊቲ ጠጠው ዘይተብልዎ። እንታይ ክገብረልኩም እዩ? ዋላ ንናይ ኣሜሪካ ረብሓ እውን ኣይሕግዘኩምን እዩ። ኣየድልየኩምን እዩ ከምኡ ክትገብሩ ኢና ንብል ቀጻሊ። ደሓን ስጋ ሕጂ ዝሰምዓና ኣይረኸብናን። ግን ከይዱ፣ ከይዱ፣ ከይዱ እቲ ቃልሲ ሓደ መዓልቲ ክንሰማማዕ ምዃንና ፍሉጥ እዩ። ምኽንያቱ ዘይተርፍ ነገር እዩ። ንዓና ክብሉ ዘይኮኑስ ንረብሕኦም ክብሉ እዚ ኣካይዳ እዚ ክገድፍዎ ጥራሕ እዩ ዘለዎም። እዚ መጺኡ ዘሎ ለውጢ ብዓለም ከኣ ንኸምዚ ነገር ለውጢ ንኽመጽእ ዝደፍእ ነገር እዩ ማለት እዩ። ኣሜሪካ ዶላር ትውንን፣ ዓለም ከኣ ብዶላር እዩ ዝጥቀም። ኣሜሪካ ብተርእዮ ዘላ ጠባይን ዘይቅኑዕ ኣከያይዳን ብዙሓት ሃገራት ተቖጢዐን ዶላር ምጥቃም ገድፎ ኣለዋ። ሕጂ ብዙሓት ሃገራት ገዲፍናዮ ኣለና፣ ኣብ ሓድሕድና ብኻልእ ከረንሲ ንግዲ ክንገብር ኢና ብላ ኣለዋ። ንኣሜሪካ እዚ ዘሰንብድ ነገር እዩ፣ ቀሊል ነገር ኣይኮነን። ኩነታት ከም ተቐየረ ዘርኢ ነገር እዩ ኸኣ። ኤርትራ 2017 እያ ንኣሜሪካ ከምኡ ኢላ ነጊራ። 2017 ርክባት ይግበር ነይሩ፣ ዝዝክርዎ ተኾይንኩም፣ ናይ ኣሜሪካ ልኡኻት ኤርትራ ከይዶም ነይሮም። ናይ ኤርትራ ልኡኽ እውን ኣብዚ እንዳመጸ ክልተ ሰለስተ ግዜ ርክባት ተገይሩ ነይሩ። ሽዑ ዝከረኒ ኣብቲ ርክብ ስለ ዝነበርኩ፣ እቲ ዴሊጌሽን ናትና፣ እዚ ኣብ ወጻኢ ዝነብር ህዝብና ምስ ዓዱ ዘለዎ ርክብ፣ ናይ ገንዘብ ምንቅስቓስ፣ ናይ ዶላር፣ ብባንክታትኩም ኣቢልኩም ትፈጥርዎ ዘለኹም ዕንቅፋታት ጠጠው ኣብልዎ። ንዓኹም እውን ኣይጠቕመኩምን እዩ። እንድሕር ዘይተዕርይዎ ኮንኩም ግን ኤርትራ ዶላር ገዲፋ ብኻልእ ከረንሲ ናይ ንግዲ ስራሕ ክትጅምር ትኽእል እያ ኢሉ እቲ ናትና ዴሊጌሽን ምስ ነገሮም ሸበድበድ ኢሎም ሽዑ። ደሓን ክነተዓራርዮ ኢና፣ እዘን ባንክታት እውን ክተሓባበራ ከም ዘለወን ክንገብር ኢና፣ ንስኻትኩም ክትገብርዎ ትኽእሉ ምትዕርራይ እውን ክንሕግዘኩም ኢና ኢሉ። ትዝክሩ ተኾይንኩም ሽዑ ናይ ፌደራል ሪዘርቭ ሓደ ዴሊጌሽን ኤርትራ ከይዱ ነይሩ። ኣብኡ ቀንዩ ምስተን ባንክታት ናይ ኤርትራ ኸኣ ሰሪሑ። እንታይ ኮይኖም እዮም? ጸሊኦማ እታ ነጥቢ። እዚኣ ዶላር ኣይንጥቀም ኢና፣ ሱቕ በሉ፣ ኣፍኩም ሓዙ፣ ክንሕግዘኩም ኢና፣ ክነተዓራሪ ኢና ገለ እዮም ኢሎም ነይሮም። እቲ 2017 ኤርትራ ዝበለቶ ብዙሓት ሃገራት ሕጂ ኣብኡ ኣትዋ ኣለዋ ማለት እዩ። እዚ ኩነታት ተቐይሩ እዩ። እዚ ናይ ጽጋባ ኣካይዳ ኣየዋጽእን እዩ ሕጂ። ከይድካ ከይድካ ናይ ሓባር ረብሓ ብሓባር ምስራሕ ጥራይ እዩ ዘዋጽእ። ስለዚ ናይ ኤርትራ ናይ ወጻኢ ፖሊሲ ሕጂ ኣብዚ ዘተኮረ እዩ ዘሎ ማለት እዩ። ትማሊ ፕሬዚደንት ናብ ቻይና ከይዱ ዝረኣኹሞ ርክብ፣ ዝተኻየደ ርክብ፣ ኣዝዩ ገዳሲ ርክብ እዩ ነይሩ። እቲ ንፕሬዚደንት ዝተገብረ ኣቀባብላ ኸኣ እቲ ዝለዓለ ጫፍ ናይ ኣቀባብላ እዩ ተገይሩ። እዚ ኸኣ ብዙሕ ነገር እዩ ዝነግር፣ ብዙሕ ነገር ዝሕብር ነገር እዩ ማለት እዩ። ኤርትራውያን ንሕና ብቐደምና ሕቡናት፣ ኤርትራ ሕጂ ዝተላለይዋ ኣፍሪቃውያን እውን በዚ ናይ ትማሊ ናይ ፕሬዚደንት ዝነበረ ምብጻሕን ዝተገብረ ኣቀባብላን ተሓቢንና፣ ኣፍሪቃሲ ሰብ ተቖጺራ እብሉ ኣለዉ ሕጂ ኣፍሪቃውያን ባዕሎም። ስለዚ ንሕና ኣብ ናይ ወጻኢ ፖሊሲ ናጻ ፖሊሲ ኢና ንኽተል። ጸግዒ ናይ ክስቶ፣ ጸግዒ ናይ ክስቶ ኣይኮንናን፣ ግን ኣኽቢሩና ብሽርክነት ምሳና ክሰርሕ ቅሩብ ምስ ዝኾነ ሓይሊ ግን ልብና መሊእና ንሰርሕ ማለት እዩ። ኣብ ቀረባና ዘሎ ይኹን ኣብ ርሑቕ ዘሎ ይኹን ብዘየገድስ። ከምዚ ምስ ቻይና ጽቡቕ ዝምድና ፈጢርና ማለት ምስ ሃገራት ምዕራብ ዝምድና ኣይንገብር ኢና ማለት ኣይኮነን። ኢንፋክት ክፉት እዩ ዘሎ እቲ ቻፕተር፣ ኣይዓጸናዮን፣ ክንዓጽዎ ከኣ የድልየናን እዩ። ካብቲ ዕንደራን ወጽዓን ኣራግጽን እንድሕር ወጺኦም ምስኦም ዘይንሰርሓሉ ብዙሕ ዘራኽብ ነገር ኣለና። ምስኦም ክንሰርሕ ንኽእል ኢና። ምስ ራሻ ተጀሚሩ ዘሎ ዝምድና እውን ናብ ዝለዓለ ደረጅኡ በጽሕ ኣሎ ማለት እዩ። ምስ ህንዲ እውን ከም ሓያል ቁጠባ መጠን ከምኡ እዩ ዘሎ። ስለዚ ኣብ ናይ ወጻኢ ፖሊሲ ስራሓትና ከምዚታት ኢና ንገብር። ብዛዕባ ዩክሬን ገለመለ ዘረባ ትሰምዑ እንዲኹም ሓቀይ? ኤርትራሲ ንበይና ካብ ሃገራት ኣፍሪቃስ ምስ ራሻ ወጊና ገለ እዩ ዝበሃል ሓቀይ? እዚ ናይ ምውጋን ናይ ገለ ነገር ኣይኮነን፣ ናይ ፕሪንስፕል ጉዳይ እዩ። ራሻ ኣብ ዩክሬን ኩናት ገጢማ ኣላ። እዚ ኩናት እዚ ሓደገኛ እዩ፣ ንዓለም እውን ሓደገኛ እዩ። ማለትሲ ዓለም ናብ ናይ ኒውክሌር ዎር ክኸይድሲ ንእሽቶ ነገር እያ ተሪፋ ዘላ። ምክንያቱ ትውግእ ናይ ዩክሬን ናይ ራሻን ኣይኮነን። ትውግእ ናይ ኣሜሪካ ናይ ሃገራት ምዕራብ ምስ ራሻ እዩ። ጉልባብ ናይ ዩክሬን ጌርካ ማለት እዩ። ስለዚ ሓቂ ደይ ንዛረብ፣ እቲ ኩናት ኣብ መንጎ ኔቶን ኣብ መንጎ ራሻን እዩ ዘሎ። ንዑ ሓቢእናስ ዩክሬን ዩክሬን እንተተባሃለ እንታይ ትርጉም ኣለዎ? ስለዚ ዩክሬን ንእሽቶ ዓዲ እያ፣ ዩክሬን ተወፂዓ እያ እሞ ንራሻ ኮንኑልና ንዑ እዮም ዝብሉና ዘለዉ። ፅቡቕ፣ ኤርትራውያን ኢኹም ንስኹም። ብዛዕባ እዚ ርእስቲ ጎረባብትኹም ከይተረፈ ከልዕሉልኩም ይኽእሉ እዮም። ኤርትራ ክበሃል ከሎ እዛ ምስ ራሻ ኮይና ንዩክሬን ኣንጻር ዩክሬን ጠጠው ዝበለት ገለ እንዲ ዝበሃል ኩላትና ፈሊጥና ክነብሎ ዘለና ነገር እዩ። እዚ ናይ ኤርትራ መርገፂ ፅባሕ ንግሆ ካልኦት ሃገራት ካልኦት ሓይልታት እውን ክርዕምዎ እዮም። እቲ ኩናት ሕማቕ እዩ። ዩክሬን ከዓ ውፅዕቲ እያ። ዩክሬን ብምንታይ ግዳይ ኮይና ኣላ? ግዳይ ናይ ክልተ ሓራምዝ ባእሲ ኮይና ኣላ። ክልተ ሓራምዝ ክበኣሱ ከለዉ እቲ ራዕሲ እቲ ሳዕሪ ዝርገፅ እንዲ ዝበሃል ትርገፅ እያ ዘላ ዩክሬን። እቶም ሓራምዝ ግን እቶም ንፈልጦም እዮም፣ ራሻን ኔቶን እዮም። ስለዚ እዚ ኩናት ሕማቕ እዩ፣ ጠጠው ዝብለሉ መንገዲ ክረአ ዘለዎ። ነብስና እንዳቐሸሽና ሰብ እንዳቐሸሽካ ዩክሬን ገለ እንዳበልካ ክኽየድ የብሉን። ኢን ፕሪንስፕል እቲ ኩናት ሕማቕ እዩ፣ ጠጠው ክብል ኣለዎ። ግን ኩናት ስለ ዝተገብረ ምእንቲ ሓገዝ ክኾነካ ዓለም ሙሉእ ኣሰሊፍካ ንራሻ ንዑ ኮንኑለይ። ፅቡቕ፣ ሓንቲ ሃገር ኣብ ካልእ ሃገር ከይዳ ኩናት እንድሕር ገይራ ክትኩነን እንድሕር ኣለዋ ኮይኑ ኩለንተን ከምኡ ኩናት ዝገብራ ዘለዋ ክኩነን ኣለወን፣ ኢንክሉዲንግ ኣሜሪካ ማለት እዩ። ኩናት ኣብ ደይ ዓዳ ከይዳ ዝበዝሐ ኩናት ዝገበረት ሃገር ኣብ ዓለም እንድሕር ኣላ ኮይና መን እያ? ኣሜሪካ እያ። ስለዚ ኣብ ደይ ዓድኻ ብዝኾነ ምኽንያት ኩናት ምግባር እንድሕር ግጉይ ኮይኑ መጀመርያ ክትኩነን ዘለዋ ኣሜሪካ እያ። UN መፃወቲ ይኮነን እኮ፣ መሳርሒ ናይ ሓደ ሃገር ኣይኮነን። UN እንድሕር ናይ ብሓቂ ኩናት ደድ ገበረ ሃገራት ክኹንን ኮይኑ ኣሜሪካ ክትኩነን ኣለዋ። ጀርመን ብነፈርቲ ገይራ ኣብ ሊብያ ዝገበረቶ፣ እንግሊዝ ዝገበረቶ ኩለን ክኹነን ኣለወን። ኣብ ዒራቅ፣ ኣብ ኣፍጋኒስታን፣ ኣብ ኩሉ። ሕጂ ፕሪንስፕል እዚ ንሕና መሳርሒ ናይ እቲ ሓደ ናይቲ ሓደ ኣይንኸውን ኢና። ኣብቲ ዝቐረበ እማመ ንራሻ ዝኹንን መን ኣሎ ተባሂሉ፣ እንታይ ዝኹንን ኣለና? ኩናት ተገይሩሉ ነቲ ኩናት ከመይ ዓርፍ ጥራይ ረኣዩ እምበር ፀግዒ ናይቲ ሓደ ኮይና ነቲ ሓደ ንኹንነሉ ምኽንያት የብልናን ኢና ኢልና። ንሩስያ ደጊፍና ኣይኮናን። ኮነንቲ ግን ኣይንኸውንን። ናይ ምንታይ ኢና? ስለምንታይ ኢና ንኹንን? ሕጂ ፕሪንስፕል ዝኾነ መርገፂ ኢና ወሲድና። ኣብቲ ካልኣይ ቮት እውን ብዙሓት ሃገራት ተወሲኸን ኣለዋ። እተን ተሓቢአን ድወዓላ ኣለዋ። ኣድሚፅክን ኣየድመፅን ከይበሃላስ መንበረን ጥርሑ ድወዓለ ኣለዋ። ሕጂ ኩሉ ተሓቢእኻ ገለ ኮይኑ እምበር እቲ ስምዒት ከምቲ ናትና እዩ። መን ዓው ኢሉ ዝዛረብ፣ መን ኣግሂዱ ኸይድ እዩ ትፍልሊ ማለት እዩ። ስለዚ ፕሪንስፕል ዝኾነ ስጉምቲ ወሲድና ኣብኡ። እንድሕር ምኹናን ኣሎ፣ ኩሉ እቲ ከምኡ ጠባይ ዝገበረ ንኾንኖ። እንተደይኮነሲ ኣሜሪካ እኳ ኣብ ዒራቅ ዘሎ ኩናት፣ ኣብ ኣፍጋኒስታን ዘሎ ኩናት፣ ኣብ ሊብያ ዘሎ ኩናት ሲ ንሃገራዊ ረብሓ ያስጋእ እዩ ኢላ እንድሕር ኣብኡ ከይዳ ትወፍር ኮይና፣ ራሻ ደኣ እንታይ ድያ ትብል ዘላ እሞ? ንዩክሬን ኣብ ኔቶ ትእትውዋ ኣለኹም፣ ስለዚ እቲ ስግኣት ኣብ ኣፍንጫ የምፂኹም ኣለኹም፣ ስለዚ ነብሰይ ክከላኸል እያ ትብል ዘላ። ኩናት ምግባር ቅኑዕ ድዩ ቅኑዕን ካልእ ሕቶ እዩ። ኩናት ኩሉ ግዜ ቅኑዕ ኣይኮነን፣ ቅኑዕ ክኾን ኣይኽእልን እዩ ኩናት። እቲ ሕቶ ግን ኣብ መወዳእትኡ ነዚ ዓለም እዚኣስ እዚ ኩናት እዚ ናበይ ክወስዳ እዩ ክንዲ ንሓስብ፣ ክንዲ ትሓስብ እታ ዓለም ንዓስኻ ምሳይ ኮንካ ነቲ ሓደ ዘራይኩን ስለ ዝኾነ እዚ ኣየዋፅእን እዩ ተባሂሉ። ኣብቲ ናይ ወፃኢ ፖሊሲና ናፃ ዝኾነ ውሳኔ ክንወስድ መሰል ኣለና። እቲ ሓደ ኮርዩ፣ እቲ ሓደ ኮርዩ ዘግድፈና ነገር የብሉን፣ ድውትፉልና ነገር የብሎምን። እቲ ቁኑዕ ንብሎ ነገር ግን ሒዝና ክንከይድ ፅቡቅ እዩ ማለት እዩ። ስለዚ እቲ ናይ ወፃኢ ፖሊሲናን ናይ ወፃኢ ኣህጉራዊ ዝምድናታትናን ኣብ ከምዚ ዘተኮረ ኮይኑ፣ ኣብ ሰዓት እዚ ካብ ዝኾነ ይኹን እዋን ንላዕሊ ኣብ ዝለዓለ ደረጅኡ በፂሑ ከም ዘሎ ክንፈልጥ ኣለና። ዲፕሎማሲ ከዓ ኩሉ ግዜ ናይ ውሽጣዊ ኩነታትካ ነፀብራቕ እዩ፣ ካልእ ኣይኮነን። ውሽጥኻ ደኺምካ፣ ውሽጥኻ ሓሚምካ፣ ውሽጥኻ ደኺምካ ኣብ ደገ ከይድካ ኣብ ዲፕሎማሲ ክትጸሉ ይትኽእል ኢኻ። ውሽጥኻ እንድሕር ሓይሉ፣ ናብ ዝበረኸ ትኸይድ ተሊኻ፣ ትዕወት እንተሊኻ ግን እቲ ናይ ዲፕሎማሲ ስራሕኻ ማዕረ ማዕረ እዩ እንዳሰጎመ ስለ ትኸይድ ንዑ ዘንፀባርቕ ነገር ምዃኑ ርዱእ እዩ እሞ፣ ስለዚ እቲ ኣንጻርና ዝግበር ተጻብኦ ጠጠው ኣይበለን። ክንምክቶ ኢና፣ ንምክቶ ከዓ ኣለና። እቲ መኸተ ግን እቲ ባህርያቱን ጠባያቱን በዚ ዝገለጽክዎ መንገዲ ክንሪኦን ኣብ ዝሓሸ ኩነታት ኮይንና ንምክት ከም ዘለና ከዓ ክፍለጥ ጽቡቕ እዩ ማለት እዩ። ስለዚ እቲ ዞባናን ዓለምን እዩ። ንውሽጥና ዝምልከት ከምቲ ዝበልክዎ እቲ ናይ ዞባናን ናይ ዓለምን ኩነታት ነቲ ውሽጥና ኩሉ ግዜ ምስ ጸለዎ እዩ። እቲ ናይ ደገ ኩነታት ንውሽጥና ደይጸሉ ነይሩ ተዝኸውን በቲ ዝተበገስናዮ ሕጂ ንሕና ኣበይ በፂሕና ምሃለና። ግን እቲ ናይ ግዳም ጸቕጢ፣ ኩናት፣ ዕግርግር፣ እገዳ፣ ዝሓለፍናዮ ንውሽጣዊ ኩነታትና ጸሊዎ፣ ውሽጣዊ ኩነታትና፣ በቲ ሓደ ሽነኽ ሓድነትና ዓቂብና፣ ውሽጣዊ ስኒትና ዓቂብና፣ ህላዌና ዓቂብና ንኸይድ ኣለና ከም ሃገር። እዚ ዝዓበየ ዓወት እዩ። ቁጠባና ከይነማዕብል፣ ናብ ዝለዓለ ደረጃ ከይንኸይድ፣ ናይ መነባበሮ ሽግር ናይ ህዝብና ከይንፈትሕ ከዓ ዓብዪ ዕንቅፋት ኮይንና ከም ዝነበረ ርዱእ እዩ። ስለዚ ኣብዛ ዘለናዮ ኩነታት ነዚ ኩሉ ዝገለጽክዎ ግምት ኣእቲና፣ እቲ ሓደ ኢድና መኸተ ክቕጽል እዩ። ነዚ ናይ ምዕራብ ሃገራት ብፍላይ ተጻብኦን ኣብ ከባቢና ዘሎ ዘይምርግጋእን ርግኣት ንምምጻእ ዝግበር፣ ጻዕርን ስራሕን መኸተን ክህሉ እዩ። ቀደም ክልተ ኢድና ተኣሲሩ ተነይሩ፣ ሕጂ ግን እቲ ሓደ ኢድና ክንምክተሉ ኢና። እቲ ሓደ ኢድና ከዓ ኣብ ናይ ውሽጢ ናይ ልምዓት ስራሕና ክንሰርሕ ዕድል ተፈጢሩ ኣሎ ኢልና ስለ እንኣምን፣ እቲ ቀዳምነት ኣብ ውሽጣዊ ኩነታትና፣ ተታሒዙ ዘሎ መደብ ቁጠባዊ ኩነታትና ምብርባር እዩ። ኣብ ዝርዝር ክኸይድ ኣየድልየንን እዩ። ፕሬዚደንት ቃለ መጠይቕ ገይሩ ነይሩ እዩ። ብፍላይ እታ ናይ መወዳእታ ዝገበራ ራብዐይቲ ቃለ መጠይቕ ናብዚ ዘተኮረት እያ ነይራ። ቁጠባዊ ኩነታትና ከመይ ጌርና ነበራብር ዝብል ብመሰረቱ እቶም ሰለስተ ዓበይቲ ኣዕኑድ ናይቲ ቁጠባ ጌና ብምልኣት ዘይሰረትናዮም፣ እቲ ናይ ጸዓት፣ እቲ ናይ ማይን እቲ ናይ መራኸቢታትን ሰለስተ ነገራት ቀዳምነት ተዋሂብዎ ክስራሓሉ ዘለዎ ነገር ተባሂሉ ድፍኣሉ ኣሎ። እቲ ዝርዝራት ሽዑ ሰሚዕኹሞ ስለ ዝኾንኩም ምድጋም ኣየድልየናን እዩ ማለት እዩ። ስለዚ ቁጠባና ምሕዋይ መሰረታዊ ነገር እዩ። ሕጂ እሱ ክንገብር ከዓ ትንፋስ ረኺብና ስለ ዘለና ቁሩብ ብውሕዱ እቲ ቅጽበታዊ ኣብ ጎረቤትና ኮይኑ ዓብ ስግኣት ኮይንና ዝነበረ ሎሚ ኣተኹ ጽባሕ ኣተኹ ዝብል ሓይሊ፣ ቁሩብ ዕረፍቲ ረኺብና ስለ ዘለና ናይዚ ሓይሊ እዚ፣ ንዕኡ ነቲ ሰላም ርግኣን በቲ ሓደ ኢድና እንዳሰራሕና በቲ ሓደ ኢድና ከዓ ቁጠባዊ ልምዓት ንምብርባር ክንሰርሕ ዕድል ኣለና ተባሂሉ መንግስቲ ኤርትራ ቁጠባዊ ጥናቱ ኣብ ምጽፋፍ እዩ ዘሎ። እዚ ዝርዝራቱ ብዙሕ እዩ። ኣብ ኤርትራ ውሽጢ እቲ ቁጠባ ጥራሕ ኣይኮነን ጸገም። ብሰንኪ እቲ ኩነታት ዝሰዓበ ምዝንባል ናይ ዜጋታት፣ ምዝንባል ናይ ማሕበራዊ መነባብሮ፣ ናይ ቁጠባ፣ ናይ መነባብሮ ጸገም፣ ዝተፈላለየ ብሰንኪ እዚ ዝሰዓበ ናይ ምሕደራ ጸገማት ከም ዘሎ ርዱእ እዩ። ነዚ ኩሉ ቁጠባ ይኸበራብር ክትብል ከለኻ ነዚ ኩሉ ነገራት ቁሩብ እንዳዓረኻ እናመሓየሽካ ክትከይድ ስለ ዘለካ እቲ ዕማም ገፊሕ እዩ ማለት እዩ። ግን እቲ ቀዳምነት እቲ ማእኸላይ ኣርእስቲ ቁጠባ ክኸውን ኣለዎ። ምክልኻልና ድልዱል ክኸውን፣ ውሽጣዊ ሓድነትና ኩሉ ግዜ ስሩዕ ክኸውን፣ ንዝመጻና ስግኣታት መኪትና ክንወጽእ እውን እንተኾንና ቁጠባ ስለ ዘድልየና እቲ ቁጠባ ቀዳምነት ተዋሂቡ ክስራሓሉ ኣብ መደብ ተታሒዙ ስለ ዘሎ ንሕና ከም ዜጋታት እውን ኣብ ከምዚ ዝኣመሰለ ኩነታት ስነ ኣእምራዊ ቁሩብነት ክህልወና ጽቡቕ እዩ። እዚ ራብዓይ ግንባር ኢልና ንዛረበሉ ኩሉ ግዜ ቅድሚ 2000፣ ቅድሚ ሰላም ውዕል ምፍራሙ ምስ ኢትዮጵያ እቲ ናይ ቁጠባዊ ልምዓት ዝበሃል ስእሊ ተሳኢሉ እዩ ኣብ ኤርትራ። ናይ ቁጠባዊ ስርዓትና፣ ናይ ቁጠባዊ ምብርባር ከመይ ጌርና ኢና ንሰርሖ ተባሂሉስ ኤርትራ ኣብ ሰለስተ ናይ ልምዓትን መኸተን ዞባታት ተመቒላ እያ። ቅድሚ ሕጂ ተዛሪብናሉ ኢና። እቲ ራብዓይ ከዓ እቲ ናይ ወፃኢ እዩ። ራብዓይ ግንባር ኢልና ንዛረብ፣ ርዱእ ክኸውን ኣለዎ። ራብዓይ ግንባር ንብሎ ሲ እቲ ናይ ልምዓት ግንባራት ሰለስተ ኣሎ ውሽጢ ዓዲ፣ እዚ ናይ ወፃኢ ከዓ ራብዓይ እዩ እሞ እዚ ራብዓይ ግንባር ዘይብሉ ከዓ ናይ ቁጠባዊ ልምዓት ኣይስራሕን እዩ። ኣካል ናይቲ ሰለስተ ውሽጢ ሃገር ዘሎ ኮይኑ እዩ ክኸይድ ተባሂሉ እቲ ቁጠባዊ ውጥን ተታሒዙ ዘሎ ማለት እዩ። ስለዚ እቲ ሃገር ኣብ ውሽጢ ሃገር ዘለዉ ዜጋታት ይኹኑ ኣብ ወፃኢ ዘለዉ ዜጋታት ኣብቲ ቁጠባዊ ልምዓት ኣበርክቶ ክገብሩ ምእንቲ ብከምዚ ተዋዲዱ እዩ ዝሰርሕ ዘሎ ማለት እዩ። ስለምንታይ እቲ ናይ ወፃኢ ኣገዳሲ እንድሕር ኢልና ብብዙሕ መገዲ ኤርትራ ፕሮፖርሽናሊ ኣብ ደገ ዘሎ ህዝባ ብጣዕሚ ብዙሕ እዩ። ብተዛማዲ ማለት ናይቲ ውሽጢ ዘሎ ውሑድ ኣይኮነን። ቀሲሞ ዘሎ ተመክሮ ዓብዪ እዩ። ብሞያ፣ ብክእለት፣ ብተመክሮ፣ ብቁጠባዊ እንተበልና እቲ ደገ ዘሎ ካብቲ ውሽጢ ዘሎ ብብዙሕ መንገዲ ይሓይሽ ስለ ዝኾነ ኣብቲ ቁጠባ ተሳትፎኡ ምርግጋፅ ኣዝዩ ነቲ ቁጠባዊ ልምዓት ወሳኒ እዩ ማለት እዩ። ስለዚ ኣብቲ ውሽጥና ብዙሕ ካብቲ ዘይንቡር ናብ ንቡር ክንምለስ ክንወስዶ ዝግባኣና ስጉምታት ከም ዘሎ ርዱእ ኮይኑ ናብዚ መደብ እዚ ክንኣቱ፣ ናብዚ መድረኽ እዚ ክንኣቱ ግን እቲ ቀዳማይ ዝመፅእ ቁጠባ ምዃኑ ፈሊጥና ብዛዕባ ቁጠባ ክንሓስብን ብዛዕባ ኣበርክቶና ተሳትፎና እውን ክንሓስብን ኣዝዩ ኣገዳሲ እዩ ማለት እዩ። ካልእ ነዚ ቁሩብ ነቲ መደብ ነዚ ሓፈሻዊ ኩነታት ኣብ ግምት ኣእቲና ንሕና እዞም ኣብ ደገ ዘለና፣ ኣብ ደገ ንነብር እንታይ እንታይ ኢና ክንገብር ትፅቢት ዘሎ ናይ ሓባር መረዳእታ ክህልወና ስለ ዘለዎ ማለት እዩ። ስለዚ ገለ ክልተ ሰለስተ ነጥብታት ኣለዋ ኩሉ ግዜ ክንቅረበለን ዘለና። ንስኻትኩም ኣብ ወፃኢ ትቕመጡ ዜጋታት ንኤርትራ ክትገብሩላ ከተረጋግፅዎ ዘለኩም ተሳትፎ ንባዕልኹም እውን ኣብቲ ናይ ቁጠባዊ ልምዓት ናይ ሃገር ይኹን ናይ ሃገር ምዕባለ ዝበሃል ተሳተፍቲ ንክትኮኑ ዘድሊ ነገራት ተባሂሉ ተታሒዙ ዘሎ ነገራት ብመደብ ከዓ ኣበርክቶ ክትገብሩሉ ትፅቢት ዝግበረኩም ነገራት ምትንካፍ ኣዝዩ ኣድላይ እዩ። ስለዚ በታ ተቐዳመይቲ ነጥቢ፣ ቀዳመይቲ ኣገዳሲት ነጥቢ ኣብ ደገ ዝነብር ኤርትራዊ ከም ኮም ምናልባት ካብ ኣብ ከባቢና ኣብዚ ወፃኢ ኣለኹም፣ ኣሜሪካ ኣለኹም፣ ደቂ ብዙሓት ሃገራት ኣብዚ ዝቕመጡ ኣለዉ። ከም ኤርትራውያን ገይሩ ብዛዕባ ሃገሩ ዝግደስ፣ ንሃገሩ ግቡኡ ዝገብር፣ ንሃገሩ ዘገልግል፣ ብእኩብ ኮይኑ ከዓ ብዛዕባ ሃገሩ ዝሰርሕን ዝሓስብን ኣሎ ክበሃል ኣይከኣልን እዩ። ስለዚ ኤርትራዊ ኣብቲ ላዕሊ ዝስራዕ ማለት እዩ። እዚኣ ሕጂ ፎር ግራንትድ ክንወስዳ የብልናን። ኩሉ ግዜ ከምኡ እያ ኢላ ክትኸይድ ኢልና ክንሓስብ የብልናን። ዋላ ስጋዕ ሕጂ እውን ከምኡ ኢሉ ዝኸደሉ ምኽንያት ሳላ ዝፀዓርኩምሉ፣ ዝደኸምኩምሉ፣ መስዋእቲ ሳላ ዝኸፈልኩምሉ እምበር ኩሉ ሰብ ሸለል ኢሉ ዝኸይድ ነይሩ ተዝኸውን፣ ግዚኡ፣ ጉልበቱ፣ ገንዘቡ፣ ፃዕሩ፣ ዕድላቱ ዘይከፍል ነይሩ ተዝኸውን እኮ ከምዚ ዝኣመሰለ ውድብ ዝኾነ ሕብረተሰብ ወይ ማሕበረኮም ናይ ደገ ኤርትራዊ ኮም ኣይምሃለወን። እዚ ነፍሲ ወከፍ ሰብ ትንኣስ ትዕበ ዝገብራ ኣበርክቶ ግን ነዚ ኤርትራዊ ኮም ጠጠው ኢሉ ንክኸይድ፣ ፀብለል ኢሉ ከዓ ካብ ካልኦት ኣህዛብ ምስ ሃገሩ ዘለዎ ምትእስሳርን ምስ ሃገሩ ዘለዎ፣ ናብ ሃገሩ ዝህልዎ ኣበርክቶን ክዓቢ ዝኸኣለ ተኸፊልዎ እዩ፣ ስቕ ኢሉ ኣይኮነን። ስለዚ እዚኣ ቀዳመይቲ መደብ እዩ መንግስቲ ኤርትራ ዝሪኣ። ኤርትራውያን ከም ኤርትራውያን ናይ ሓባር ኣተሓሳስባ፣ ናይ ሓባር መደብ፣ ናይ ሓባር ኩነተ ስነ ኣእምሮ እንድሕር ዘይብልካ ኣበርክቶ ክትገብር ኣፀጋሚ እዩ። ስቕ ኢልካ በብውልቅኻ ትገብሮ ነገር ክህሉ ይኽእል እዩ። ከም ኤርትራዊ ከም ሓሲብካ ግን ክትከይድ ተደኪልካ ከቢድ እዩ። ኣብዛ መደብ እዚኣ ቀዳመይቲ ትመፅእ ኤርትራዊ መንነት ኣብዚ ኣብ ኣሜሪካ ኣብቲ ውቅያኖስ ናይ ካልእ ባህሊ ማለት እዩ። ኤርትራዊ መንነት ከመይ ገይሩ ይዕቀብ እዩ። እዚ ውሽጣዊ ሓድነት ናይ ኤርትራውያን ክሕሎ፣ ኤርትራውያን ብዝተወደበ መልክዕ ክሰርሑ፣ ብሓባር ኮይኖም ከድምዑ፣ ንነፍሶም ኮይኖም ንኤርትራ ከዓ ከም ሃገር ኣበርክቶ ክገብሩላ ተኮይኖም፣ እዚኣ ቀዳመይቲ መደብ ናይ ውሽጣዊ ሓድነትን ውህደትን ውዳበን ዝበሃል ነገር ኣገዳሲት እያ ማለት እዩ። ሸለል ኢልና ክንሪኣ ዘይብልና ነገር እያ ማለት እዩ። ቅድሚ እዚ ሰሚናር እዚ ኣብዚ ሓደ ናይ ኣዳልት ስኩል ክመሃሩ ዝሓገዩ መመረቕታ መዕፀዊ ናይ ለብዘበን ነይሩ። ኣብዚ ብዙሓት ቆልዑ ተመሪቖም ኣብዚ ኣብ ኤሌመንተሪ ስኩል ዝመሃሩ፣ ኣብ ማእከላይ ደረጃ ዘለዉ፣ ኣብ ሃይ ስኩል ዘለዉ፣ ኣብዚ ገዛ ዝምረቑ ነይሮም። ኣብኡ ተሳቲፍና ነርና ቅድሚ እዚ መደብ። ኣዝዩ ኣገዳሲ መደብ እዩ። ኣብዚ ተወሊዶም ዝዓብዩ ዘለዉ ደቅና ህፃናት ባህሎም፣ ታሪኾም፣ መንነቶም ፈሊጦም ቋንቋኦም ክዛረቡ ምኽኣል፣ ቋንቋኦም ፊደላቶም ክጽሕፉ ክላለዩ ምኽኣል፣ ንሓድሕዶም ክፋለጡ ከም ዘለዎም ምግባር፣ ምስ ሃገሮም ዘለዎም ምትእስሳር ብቆልዕኦም ከለዉ ምዕባይ ማለት ዓቢ ነገር እዩ። እቶም ኣብዚ ደቅኹም ትሰዱ ዘለኹም ብርግጽ ጽባሕ ንግሆ ከሐጉሰኩም እዩ። እቶም ዘይትሰዱ ዘለኹም ከኣ ደቅኹም ስደዱ። ቀዳመ ሰንበት ኣብዚ ቀጻሊ ትምህርቲ ናይ ቋንቋን ባህልን ታሪኽን ይካየድ ኣሎ። እቶም ቆልዑ ከኣ እናረኣናዮም ዝፈጥርዎ ዘለዉ ቦንዲንግ፣ ሓድሕዶም ዝፍጠር ዘሎ ዝምድና፣ ብዛዕባ ባህሎም፣ ታሪኾም፣ ሕብረተሰቦም ዝረኽብዎ ዘለዉ ፍልጠት ቀሊል ኣይኮነን። ሓንቲ ካብኣተን እዚኣ እያ። ሓንቲ ካብተን ክንገብራ ዘለና ተወዲብና ደቅና ከመይ ጌርና ኢና ምስ ባህሎም፣ መንነቶምን ክብረቶምን ነተሓሕዞም? ከመይ ጌርና ኢና ንዕኦም ዓንዲ ሕቖ ዝኾነ ሕብረተሰብ ከም ዘለዎም ነፍልጦም? ብመንነቶም ክሕበኑ ከም ዘለዎም ከመይ ጌርና ንገብሮም? ክቕጽል ተኾይኑ፣ ስደት እኮ ተጀሚሩ እዩ። ኣብ ስደት ምንባር ከኣ ምናልባት ዋላ ኩላህና ክንከይድ ኣይንጸልእን እንዲና፣ ሕጂ ንዓዲ ጠቕሊልና፣ ግን እቲ ሪያሊቲ ከምኡ ኣይኮነን። እቲ ሪያሊቲ ኣብዚ ምህላው ምቕጻል ክህሉ እዩ። ስለዚ እቲ ኤርትራዊ ባህልን መንነትን ከይጠፍእ፣ ከይብረዝ ክነደልድሎ ተኾይንና ብዛዕባ ደቅና ክንግደስ ኣለና። ብሓባር ኮይንና ኣብ ገገዛና ኩሉ ሰብ ጻዕሪ ገብር እዩ ብዛዕባ ደቁ፣ ዘይገብሮ ነገር የለን። እሱ ግን እኹል ኣይኮነን። ኣብ ውሽጢ ስድራ ጥራይ እኹል ኣይኮነን። ከም ኤርትራዊ ኮም ብሃገራዊ መንፈስ ደቅና ክንኩስኩስ ክንጽዕር ስለ ዘለና፣ ኣብ ነፍሲ ወከፍ ከተማ ናይ ኣሜሪካ ከምዚ ዓይነት መደብ ተኣታትዩ ኣሎ። ካብኡ ድዓቢ መደብ ከኣ የብልናን። ስለዚ ወለዲ ነዚ መደብ እዚ ክትስዕብዎ፣ ደቅኹም ክተምጽኡ፣ ኣብቲ መደብ ተዋሳእቲ ክትኮኑ ብጣዕሚ እዩ ዘድሊ ማለት እዩ። ብዘሎን ኣብዚ ዘየለን ኩሉ ሰብ ክፈልጦ ዘለዎ ነገር እዩ ማለት እዩ። ካብኡ ሓሊፍና ብዛዕባ ሃገራዊ ጉዳያትና ዘለና ኣተሓሳስባ ኩሉ ግዜ ዝተቐራረበ ክኸውን ኣለዎ። ሰባት እንዲና፣ ኣተሓሳስባና ክፈናተት ይኽእል እዩ። ስለዚ ብዛዕባ ሃገራዊ ጉዳይና፣ ብዛዕባ ኤርትራዊ ኮም፣ ብዛዕባ ምትእስሳርናን ንሃገር ንገብሮ ኣበርክቶን ናይ ሓባር ኣተሓሳስባ ክነማዕብል ቀጻሊ ክንህሉ ኣለና። ኣብ መወዳእታ ዘይተወደበ ህዝቢ ከድምዕ ኣይክእልን እዩ። ድሕር ዘይተወደብካ ኣይተድምዕን ኢኻ። ዋላ ኩልኻ ሃብሮም ኮይንካ እንተ ተፈጠርካ፣ ድሕር ዘይተወደብካ ኣይተፍርን ኢኻ። ብዛዕባ ሃገር፣ ብዛዕባ ባህሊ፣ ብዛዕባ መንነት ኢና ንዛረብ ዘለና። ኣብ ከምዚ ኸኣ ተወደበ ስራሕ ክንሰርሕ እዩ ዘለና። ውዳበታት ኣለዋ፣ ኣብዚ ማሕበራት ኣለዋ። ሃማደእ ኣላ ከም ማሕበር። ኣብ ናይ ደቂ ኣንስትዮ ጉዳይ ኣተኲራ ምስ ሃገራዊ ዕላማን መደባትን ኣተሓሒዛ ትሰርሕ ማሕበር እያ ሃማደእ። ህግደፍ ኣሎ፣ ናይ ህግደፍ ጉጅለታት ኣሎ ኣብዚ። ናይ መንእሰያት ናይ YPFDJ ኣሎ፣ ናይ PFDJ2 ኣሎ፣ ናይዞም ማእከላይ ዕድመ፣ ናይ ዋርሳይ ዕድመ ኣሎ። ናይ ሕድሪ ዝበሃል ኣሎ፣ ናይቶም ትሕቲ ዕድመ ዘለዉ ውዳበታት። እዚ ውዳበታት እዚ ናይ ህዝባዊ ግንባር ውዳበታት እዩ። ዋላ ሓንቲ ዘማትእ የብሉን። እዚ ውዳበታት እዚ ስርሑ ነቲ ሃገራዊ ስራሕ ምምራሕ እዩ፣ ነቲ ህዝቢ ምውህሃድ እዩ። ካልእ ስራሕ የብሉን። እዚ ውዳበ እዚ ህዝባዊ ግንባር ዝበሃል ከኣ ናይ ዋላ ሓደ ውልቀ ሰብ ወይ ጉጅለ ዋኒን ኣይኮነን። ናይ ህዝቢ ኤርትራ ዋኒን እዩ። ህዝባዊ ግንባር ናይ ህዝቢ ኤርትራ ውድብ እዩ። ስለዚ ኣብዚ ዝነብርሉ ዘለኹም ቦታ ህዝባዊ ግንባር ውዳበታቱ እንተሓሚቑ ንስኹም ኢኹም ትሕመዩ። እንታይ ኮይኖም፣ እንታይ ኮይኑ እዚ ህዝቢ ዝበሃል? እንድሕር ነፊዑ ኸኣ ነፊዖም እዞም ህዝቢ ኢኹም ትበሃሉ። ህዝባዊ ግንባር ከምዚ ስቕ ኢልካ ኣብ መዓልታዊ ዕላል ጀብሃ፣ ሻዕብያ፣ ህግደፍ፣ ደይ ህግደፍ ገለ እናበልካ ዝዝረብ ዘረባ ናይ ቆልዑት ብኸምኡ ድምዘን ውድብ ኣይኮነን። ህዝባዊ ግንባር ምስ ታሪኽ፣ መንነትን ናጽነትን ህዝቢ ኤርትራ ዝተጠምረ ውድብ እዩ። ካብኡ ፈሊኻ ትሪኦ ውድብ ኣይኮነን። ሓንሳብ ሓንሳብ ስቕ ኢልና ናይ ስምዒት ነገር ዝዝረብ ዘረባታት ኣሎ። እስኻ ሻዕብያ፣ እስኻ ጀብሃ፣ እስኻ ገለ፣ እስኻ ገለ ዝበሃል ዘረባ ኣሎ። ከምኡ ዝበሃል ነገር የለን። እዚ ህዝባዊ ግንባር ዝበሃል ውድብ ህዝቢ ኤርትራ ህይወት ደቁ እንዳኸፈለ ዝተኸሎ ውድብ እዩ። ስለዚ ቅድሚ ህዝባዊ ግንባር ብዙሓት ውድባት እየን ነይረን። ተጋድሎ ሓርነት ኤርትራ ነይራ እያ። ሓራካ ዝበሃል ምንቅስቃስ ነይሩ እዩ። ማሕበር ሸውዓተ ንብሎ። ዝተፈላለያ ሰልፍታት፣ ሰልፊ ናጽነት ዶ፣ ኤርትራን ኤርትራውያን ዶ ገለ ዝበሃል ነይሩ እዩ ቅድሚኡ። ኩሉ ስርሑ ስለ ኤርትራ እዩ ድቃለስ ነይሩ። ክቃለስ ተቓሊሱ ሓይሉ ወፂኡስ ናጽነት ናይ ኤርትራ ከረጋግጽ እዩ ዝደሊ ነይሩ። ተሓቂኑ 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 ኣብ መወዳእታ እዚ ኩሉ ተደማሚሩ ማለት እዩ። ኣብ ሓደ ተሓቂኑ እንታይ ፈጢሩ? ህዝባዊ ግንባር ዝበሃል ሓይሊ መሪሕ ውድብ ፈጢሩ። ህዝባዊ ግንባር ናይ ኩላትና እዩ። እቲ ዝሓለፈ ታሪኽ ከዓ ናይ ኩላትና እዩ። ናይ ዋላ ሓደ ናይ ካልእ ሰብ ኣይኮነን። ጽቡቕ ናተይ ሕማቕ ናትካ ገለ እንዳበልካ እውን ኣይኮነን ዝኽየድ። ጽቡቕን ሕማቕን ታሪኽ ናይ ኤርትራ እዩ። መወዳእታ ግን ህዝቢ ኤርትራ ዝኸፈለ እንዳኸፈለ ህዝባዊ ግንባር ዝኣመሰለ ውድብ ይፈጢሩ፣ መሪሕ ውድብ። መሪሕ ውድብ ከዓ ስርሑ ናጽነት ሃገር ምምጻእ፣ ክብረት ናጽነት ናይቲ ህዝቢ ምሕላው እዩ። ካልእ ፍሉይ ስራሕ የብሉን። ስለዚ ህዝባዊ ግንባር እንታይ እዩ ተተባሂሉ፣ ህዝባዊ ግንባር ዝለዓለ ህዝቢ ኤርትራ ክፈጥሮ ዝኸኣለ ውድባዊ መግለጺ ናይ ቃልሲ ህዝቢ ኤርትራ እዩ። ጽባሕ ንግሆ ደቅና ካብ ህዝባዊ ግንባር ዝሓየለ ካልእ ክፈጥሩ ክእሉ ይኾኑ፣ ጸገም የለን። ንህዝባዊ ግንባር ደወጻጽእ፣ ናይ ህዝባዊ ግንባር ሕጽረታት ፈቲሑ ካልእ ዝበለጸ ነገር ተተፈጢሩ ጽቡቕ፣ መቐጸልታ ናይ ህዝባዊ ግንባር ክኸውን። ሕጂ ግን ስጋብ እዚ ዘለናዮ ግዜን ዝመጽእ ሓያለ እዋን ናይ መጻእን ግን ህዝባዊ ግንባር እቲ ዝለዓለ ውድባዊ መግለጺ ናይ ህዝቢ ኤርትራ እዩ። ስለዚ እዛ ኩላ ዝብላ ዘለኹ እንታይ እያ? እቲ ሓደ ነቲ ሓደ እናኣሰ፣ "እስኻ ከምዚ፣ እስኻ እባ ከምዚ፣ እስኹም ደኣ ከምዚ" እንዳተባሃልና ንኸዶ ነገር ኣየዋጽኣናን ስለ ዝኾነ፣ ቅድሚ ሕጂ እውን ሳላ መሪሕ ውድብ ዝረኸብና ኢና ኣብዚ በጺሕና። ጽባሕ ኸኣ የድልየና እዩ መሪሕ ውድብ። ነዚ መሪሕ ውድብ ናይ ምኹስኳስ፣ ነዚ መሪሕ ውድብ ናይ ምሕያል፣ ነዚ መሪሕ ውድብ ናይ ምድልዳል ሓላፍነት ከኣ ናይ ነብሲ ወከፍ ዜጋ እዩ። እቶም ኣብኡ ተወዲቦም ዝሰርሑ ዘለዉ ሰባት ሕልፌና ሕልፊ ካልኦት ድብጽሖም ነገር ዋላ ሓንቲ የለን ኣብኡ። ናይ ኩላህና እያ። እዚ ከይትሰንፈና፣ ንድሕሪት ከይትምለሰና እታ መንኮርኮር ኩላህና ኢና ክንደፍኣ ዘለና ማለት እዩ። ብኸምዚ መንፈስ ኢና ነቲ ውዳበታት ካብቲ ዘለዎ ዝያዳ ክሕይል፣ ጉድለታት ተልይዎ ክእረም፣ ሕፅረታት ተልይዎ ክምላእ ክንሰርሕ ዘለና እምበር፣ እዚኣ ተቐዳመይቲ መደብ ናትኩም እያ ማለት እዩ። ነብስኹም ምድልዳል እያ እዚኣ። ከም ህዝቢ፣ ከም ኮም፣ ስጋዕ ሕጂ ጠሚርና ዘሎ ዋላ ብደገ ህዝባዊ ግንባር እዩ። ካልእ ኣይኮነን። ህዝባዊ ግንባር ከዓ እንዳዓረናን እንዳትረርናን እንዳደልደልናን መሊሱ ዝያዳ ከም ዝመርሓና ክንገብሮ ስለ ዝግባእ፣ ቀዳመይቲ መደብ ሓድነትናን ስኒትናን ኤርትራዊ መንነትናን ናይ ምዕቃብ ስራሕ እዚኣ እያ። ከምዛ ነፋሪት ክንስቀል ከለና፣ የርእዩና እንዲዮም መምርሒ ቡና ምሽ መጀመርያ፣ ኦክሲጅን ተሓፂሩኩም ገለ ተጋጢሙ ቆልዓ ተሎ ምሳኹም እንታይ እዮም ዝብሉና? ቅድም ንነብስኹም ግበሩ እዮም ዝብሉኻ። ሓቀይ? እታ ማስክ ንዓኻ ቅድም ግበራ። ስለምንታይ ከምኡ ብሉ? ትሓስብ ከለኻስ፣ "ባ፣ እቲ ቆልዓ ደይ ቅድምን ኢኻ" ትብል። ግን ቀጻሊ ኣብ ሽግር ኣቲኻ ስለ ዘለኻ፣ ቅድም ንዓኻ ምስ ገበርካ እንዳተንፈስካ እስኻ፣ ነቲ ቆልዓ ኩሉ ዘድልዮ ነገር ትገብረሉ ትኽእል ኢኻ። ሓቀይ? ነቲ ቆልዓ ክትሕግዝ ክትብል ግን ንስኻ ተወደቕካ፣ ንስኻ የለኻ፣ እቲ ቆልዓ የለን። ሓቀይ? ንስኹም ከኣ ኣብ ደገ ኣለኹም፣ ቅድም ንነብስኹም ተደይኮንኩም፣ ተደይሓይልኩም ከምኩም፣ ንኤርትራ እውን ክትኮኑ ይትኽእሉን ኢኹም። ክሳዕ ሕጂ ሓይልኩም ስለ ዘለኹም ኢኹም ንኤርትራ ታሪኽ ክዝክሮ ዝኽእል ኣበርክቶ ክትገብሩ ጸኒሕኩም ዘለኹም። ዝቕጽል ታሪኽ ከኣ ብኸምዚ ክቕጽል ስለ ዘለዎ፣ መንግስቲ ኤርትራ ሂብኩም ዘሎ ቀዳመይቲ መደብ ውሽጣዊ ስኒትኩምን ውዳበኹምን ሓድነትኩምን ምድልዳል ምሕያል እያ ማለት እዩ። ሒዝኩማ ዶ እዚኣ? ጽቡቕ። እዚ ኣኼባ እዚ ክንውድብ ማለት ተወዲቡ ገለ መለስ ርኢኹሞ እንተሊኹም፣ ደብዳቤ ዝጸሓፉ ኣለዉ ነዛ ሜየር ናይዛ ዓዲ። እዞም ኤርትራውያን ሲ፣ እቲ መንግስቲ ኤርትራ፣ ወኪል መንግስቲ ኤርትራ ሰሚናር ክገብረሎም እዩ። ዘይሕጋዊ ፋንድሬዚንግ ከዓ ክገብሩ እዮም ኣብኡ ንካንሰር ዝኸውን። ደሓን። ካብዚ ዝሓምቕ ነገር የለን። መንግስቲ ኤርትራ ተቃወም፣ ህዝባዊ ግንባር ተቃወም፣ ጸገም የለን። ከከም ዓቕምኻ፣ ከከም ብልሕኻ፣ ከከም ክእለትካ፣ ከከም ሜላኻ ሲ ዝተዓወተ ተዓዊቱ። ህዝባዊ ግንባር እኮ ተዓዊቱ ዝበፂሑ ኣሎ፣ ሓያላን ስዒሩ፣ ህዝቢ ኤርትራ ማለት እየ። ሕጂ ኸኣስ ናይ ካንሰር እውን ዝግበር ጻዕሪ ሲ ዜጋታት፣ ኣዴታት ካብ ሕማም ንምድሓን ዝግበር ጻዕሪ፣ ደብዳቤ ጽሒፉ ዝቃወም ኤርትራዊ እየ ዝብል ሰብ እንድሕር ዓይነት ሓተላ እንድሕር ኣሎ ኮይኑ ሲ፣ ካብዚ ዝኸፍእ ሕማም የለን ማለት እየ። ስለዚ እቲ ውሽጣዊ ሓድነት ምድልዳል፣ ብዛዕባ ሃገርካን ጉዳይካን ግቡእ ፈሊጥካ ዝድገፍ ክትድግፍ፣ ናይ ብሓቂ ከዓ ዝእረም እንተሎ ከዓ ብሃናፂ መገዲ ትቃወም፣ ርእይቶኻ ከተቕርብ፣ ዝግባኣካስ ኣብ ከምዚ ዓይነት ነገር ብዙሓት እንኳ ኣይኮኑ፣ ዕድለኛ እታ ሃገር ቁንጣሮ ስለ ዝኾኑ ዝገብርዎ ነገር የብሎምን። ግን እንታይ ንምባል እየ ዝዝክሮ ዘለኹ፣ ነዚ ሕማቕ ሰነፍ ዝኾነ ነገር ዘልዓልክዎ፣ እንድሕር ሰነፋት እንዳበዝሑ ከይዶም፣ ተወዲብና፣ እንዳተነቓቓሕና፣ ጉዳይ ሃገርና እንዳፈለጥና፣ ነቲ ቁኑዕ እንዳደገፍና፣ ነቲ ጸገም ኣሎ ንብሎ ከዓ ንኽእረም እንዳጸዓርና እንድሕር ዘይንኸይድ ኮይንና፣ ናብ ከምዚታት ዝኸዱ እንድሕር በዚሖም ሽግር ስለ ዝፍጠር፣ ንሕና ነዚ ውሽጣዊ ሓድነትናን ብቕዓትናን ከም ኮሚኒቲ ፎር ግራንትድ ከም ውሁብ ወሲድና ሸለል ክንብሎ ስለ ዘይብልና እያ ማለት እዩ። እዚኣ ቀዳመይቲ እያ። ካልኣይቲ ንስኻትኩም ኣምባሳደራት ናይቲ ሃገር ኢኹም። መንግስቲ ክንደይ ግዜ ከምኡ ኢሉ ኣሎ ሓቀይ? ኣብ ደገ ዝነብሩ ኤርትራውያን ኣምባሳደራት ናይ ሃገሮም እዮም ኢሉ እዩ። ንቓል ዓለም ዘይኮነ ኸዓ ናይ ብሓቂ ብተግባርኩም ማለት እዩ፣ ብኣበርክቶኹም ማለት እዩ፣ ብስምዒትኩም፣ በቲ ሃገራውነትኩም ማለት። ኤርትራ ኣብ ሙሉእ ዓለም 30 ዝኾና ቤት ጽሕፈታት ኤምባሲታት እየን ዘለዋ። 30። 194 ሃገራት ዘለዋ ዓለም ኣብ 30 እየን ዘለዋ። ኣብዘን 30 ኤምባሲታት ዘሎ ዓቕሚ ኸዓ ብጣዕሚ ውሱን እዩ። ብክልተ ሰለስተ ዲፕሎማት ተወሰኽቲ ኸዓ ቁሩብ ሎካል ስታፍ ጌርካ ማለት እዩ ዝኸይድ ዘሎ። ዋላ ከምዚ ናይ ኣሜሪካ ንሕና ኤምባሲ ዓብዪ ካብተን ቲር 1 ዝበሃላ ኤምባሲታት እዩ። ከም በዓል ኢትዮጵያ፣ ሱዳን፣ ስዑድ ዓረብ ኢልካስ ኣሜሪካ ኣብ ቲር 1 ዝስራዕ ዓብዪ ኤምባሲ እዩ ተባሂሉ። ብኣገዳስነቱ ማለት እንዲ በቲ ኤምባሲ ክትከፍት ከለኻስ ንምንታይ ትኸፍቶ ምኽንያት ኣለካ። ግን ኣብ ኩለን ዘን ቤት ጽሕፈታትና ተመዲቡ ዘሎ ዓቕሚ ብጣዕሚ ውሱን እዩ። ስለዚ በዚ ውሱን ዓቕሚ ስለ ዘይስራሕ ንስኻትኩም ናይ ህዝባዊ ዲፕሎማሲ ስራሕ ምስራሕ ናትኩም ዕማም እዩ። ህዝባዊ ዲፕሎማሲ ከዓ ኣብ ገዛ እዩ ዝጅመር። ሕጂ ብዙሕ ሰብ እንታይ እዩ ድብል፣ ናይ ህዝባዊ ዲፕሎማሲ ገለ ክበሃል ከሎ እሞ ቤሎ መን እያ እታ ሽማግለ ቤላ፣ ነየናይ በዓል ስልጣን ኢና ንረክብ ገለ እዩ ድብል፣ ኣባል ባይቶ መን ኣሎ ገለ እዩ ድብል። እሱ ሓደ ክፋል ናይቲ ስራሕ እዩ። ሓንቲ ክፋል ናይታ ስራሕ እያ፣ ጫፍ ናይቲ ስራሕ እያ። እቲ ቀንዲ ስራሕ ነፍሲ ወከፍ ዜጋ ዝገብሮ ናይ ህዝባዊ ዲፕሎማሲ ስራሕ እዩ። ኣብዚ ደገ መካይንኩም ኣለዋ፣ ባንዴራ ዝሰቐልኩም ብዙሓት ኣለኹም ኣብቲ መኪናኹም ሓቀይ። ኣብዚ ገዛ ከዓ ገሊኹም ኣብ ቆቢዕኹም ኣብ ርእስኹም፣ ገሊኽን ጉልባብ፣ ገሊኽን ባንዴራ ዝገበርኩም ኣለኹም ሓቀይ። እዚኣ ህዝባዊ ዲፕሎማሲ እያ፣ ዓባይ ህዝባዊ ዲፕሎማሲ እያ። ኣብ ገዛውትኹም ናይ ኤርትራ ዝሰለምኩሞ ናይ ኤርትራ ነገራት ኣሎ። ስእሊ ድዩ፣ ስፈ ድዩ፣ ኣጎዛ ድዩ፣ ዝኾነ name it፣ ኩሉ እቲ ውሽጢ ገዛኹም ናይ ኤርትራ መንፈስ ከም ዘለዎ ፍሉጥ እዩ። ጋሻ መጺእኩም ወጻእተኛ፣ ህዝባዊ ዲፕሎማሲ እሱ። ኣብ ስራሕኩም ጽባሕ በዓል ናጽነት እዩ ዘሎ ሕጂ፣ ረቡዕ ስራሕ ትወፍሩ ትኾኑ ገሊኹም። ትወፍሩ ዲኹም? የግዲ። ስራሕ ክትከዱ ከለኹም እንታይ ተኸዲንኩም ትኸዱ ናብቲ ስራሕ? መዓልቲ ናጽነትኩም እዩ። I don't know፣ ገለ ነገር ስርኢ ኣቢልኩም ሰብሲ what happened? እንታይ ደኣ ጌርካ? እንታይ ተኸዲንካ ክብለካ ኣለዎ። ንምንታይ ደኣ እዚኣ ፒን ጌርካ ኣለኻ? ወይ ንምንታይ ቆቢዕ ጌርካ? ንምንታይ ዝኾነ ምስቲ ስራሕኹም፣ ምስቲ ሕግታት ናይቲ ስራሕ ደይዋቃዕ ነገር ግን ናይ ሃገር ሰብ ምስ ሓተተ ከም ትነግርዎ ፍሉጥ እዩ። ናይ ኤርትራ መዓልቲ ናጽነት እዩ ሎሚ። ገሊኦም ኤርትራ ትበሃል ኣይፈልጡን እዮም። ኤርትራ እንታይ እያ? ዓድኻ እያ ወይ ኣበይ ትርከብ? ገለ መለ ከምዚ ክብሉና ዝውዕሉ ማለት እዩ። ንሳ ክትገብር ምውዓል ናይ ህዝባዊ ዲፕሎማሲ ስራሕ እዩ። ደቅኹም ቤት ትምህርቲ ክኸዱ ክብሉ ባንዴራ ሂብኩም ትሰድዎም። ስታንድ ገይሮም ከምዚ በዓል ገለ ክግበር ከሎ ናይ ኤርትራ መግለጺ ክህቡ ኮይኖም ክትድግፍዎም። ተነፊዕኹም ከኣ ኣብ ገዛኹም ባንዴራ ክትሰቕሉ። እምቧ፣ ክንደይ ሰብ እንድዒ፣ ኩላትኩም ኣለኩም ድዩ? ባንዴራ ናይ ኤርትራ ትሰቕሉ። እንተ ተሰኪፍኩም ከማን ከላይታ ናይ ኣሜሪካ ትሰቕልዋ ትኽእሉ ኢኹም። ከይብሉና ገለ ተኢልኩም ክልቲኤን ትሰቕልወን ትኽእሉ ኢኹም። ግን ባንዴራ ናይ ኤርትራ ትሰቕሉ። ሰብ ክሓልፍ ከሎ ክሪኣ እዩ። እታ ሕብሪ ብሓንጎሉ ክትሰፍር እያ እታ ባንዴራ። ንዓኣ ክርኢ ከሎ ኡበር ትሰርሑ ኣለኹም ዲኹም ብዙሓት ሓቀይ? ኡበር። ኣብታ ኡበርኩም ድሕሪ ንእሽቶ ባንዴራ ሰቒልኩምሲ ምስ ተሰቐለ ሰብ መዛረቢ እውን ስለ ትደልዩ፣ what is this ገለ ክብልኹም እዮም። እዚኣ ባንዴራ እያ፣ ናይ መን? ናይ ኤርትራ፣ ኤርትራ ከምዚኣ፣ ኤርትራ ከምዚኣ። ስለዚ ኤርትራ ሽማ ከይስማዕ፣ ባንዴራኣ ከይልለ፣ ሰባ ከይፍለጥ፣ ተግባራታ ከይንገረሉ እንዲዮም ክጸቕጡና ድፍትኑ ዘለዉ። ነብሲ ወከፍና መዓልታዊ ናይ ህዝባዊ ዲፕሎማሲ ስራሕ ክንሰርሕ ንኽእል ኢና። መዓልቲ መዓልቲ፣ ኤቭሪ ደይ። እዚ ህዝባዊ ዲፕሎማሲ መዓልታዊ ህይወት እዩ። ተወዲብካ፣ ተኣኪብካ ገለ ጥራይ ኣይኮነን ዝስራሕ። እሱ ካልእ ነገር እዩ ደሓን። ግን እዚ ካባኹም ትጽቢት ዝግበር እዩ። ካልኣይ ነገር፣ ኣብቲ መራኸቢ ብዙሓን፣ ኣብቲ ስማርትፎንኩም፣ ፌስቡክ ኣሎ፣ ትዊተር ኣሎ፣ ኢንስታግራም ኣሎ፣ ናይ ክለብ ሃውስ፣ ናይ ክንደይ ነገር ኣሎ፣ ሓቀይ? ጽቡቕ እዩ፣ ኣብኡ ትገብርዎ ነገራት ኣሎ። ኩሉ ሰብ ዳርጋ ደይብሉ የለን። ከምዚኣ ጥምቀት ውዒላትና፣ መርዓ ውዒላትና፣ ከምዚኣ ዕድመ ውዒሉና፣ ሎሚ ዝበሊዐ፣ ዝሰትየ፣ ዝተኸዲነ ገለ ኣሎ። ኣይጽላእን እዩ እሱ ደሓን። እሱ እውን ህዝባዊ ዲፕሎማሲ እዩ። ዝኾነ ወጻእተኛ ኣብኡ ተርእይዎ፣ ብዛዕባ ዓድኹም ገለ ዝምልከት ብፍላይ ተኾይኑ ሲ ብዙሕ ሰብ ክፈልጦ ዕድል ረክብ እዩ። ግን ቁሩብ ነዚኣ ድፍእ ክነብላ ኣለና። ነብሲ ወከፍና ኣብ መዓልቲ ሓደ 20 ደቂቕ ዝኸውን ናይ መኸተ፣ ናይ ሶሻል ሚድያ መኸተ ስራሕ ክንሰርሕ ኣለና። 20 ደቂቕ። እቶም ንፉዓት ደሓን ብዙሕ ይሰርሑ እዮም፣ ብዙሕ ይጽሕፉ እዮም። እቲ ኣቨሬጅ ግን፣ ኣቨሬጅ ኤርትራዊ ኣብ መዓልቲ ሲ ተሓመቐስ 20 ደቂቕ ምሃብ ንሃገሩ ኣይጠፍኦን እያ። ጥራይ ኣገዳስነቱ ዘይምፍላጥ ይኸውን ዝኽእል እምበር፣ ኣገዳሲ ምዃኑ እንድሕር ፈሊጡ፣ 20 ደቂቕ ኮፍ ኢልካ ኣብታ ዝጠዓመትካ ግዜ፣ ንግሆ ድያ፣ ቀትሪ ድያ፣ ምሸት ድያ፣ ምስ ተሳእኻ ድያ፣ ቅድሚ ድቃስ ድያ፣ ዝኾነ ክፍት ኣቢልካ፣ እተን ንኤርትራ ዝምልከታ ኣገደስቲ ዝበሃላ ነገራት ኣብ ፌስቡክ ሼር ምግባር፣ ኣብ ትዊተር ተኾይኑ ሪትዊት ምግባር፣ ገለ ከምኡ ክድገፍ ዘለዎ ታምስ ኣፕ ምድጋፍ፣ ከምኡ እንድሕር ጌርና ናይ ብሓቂ ኣገዳሲ እዩ። ኤርትራ እተን ኣንጻራ ዝሰርሓ ሓይልታት ዓበይቲ ናይ ዜና ማዕከናት እየን ዘለዋ። CNN፣ BBC፣ ኣልጀዚራ ትፈልጥወን ኢኹም እዚአን ኩለን። እንታይ ክብላ ከም ዝውዕላ ብዛዕባ ኤርትራ ሲ ጸጽቡቑ ሓቢአን ሕማቕ ዝበሃል እንተሎ ንላዕሊ ከውፅኣ። ሓደ ሓደ ግዜ እውን ደየለ ነገር ኣምፅአን ይዛረባ። ሕጂ ኤርትራ ከም CNN ዝኣመሰለ ማዕከን ዜና ተኺለ ብኡ ገይረ እየ ክምክት ኢላ ክትሓስብ ኣይትኽእልን እያ። ኤርትራ ሃገር ሙሉእ፣ ናይ ሙሉእ ሃገር ናይ ኤርትራ ሃብቲ ኣኪብካ ማለት ኢድና ዘሎ ማለት እየ። ባጀትና ናይ ሙሉእ ሃገር ናይ CNN በዝሕ ክኸውን እዩ። ስለዚ ንሕናስ ከምኡ ክንገብር ኢልና በቲ ዓቕሚ ናይ ጸላእትና ክንገጥም ኣየድልየናን እዩ። ህዝባዊ ግንባር ኩሉ ግዜ ክምክት ከሎ እንታይ እዩ ዝገብር? ኣብቲ ሓያል ጎኒ ናይ ጸላእቱ ይኮነን ድምክት፣ ኣብቲ ድኹም ጎኒ ናይ ጸላእቱ፣ እቲ ጸላእቱ ደይብሎም ነገር ብኡ ገይሩ እዩ። እዚ ኩሉ መስተንክር ዝስራሕ ሓደ ካብቲ ጥበብ ንሱ እዩ። ንጸላኢኻ ኣብቲ ሓያል ጎኑ ኣይትግጠሞ እዩ ዝብለካ ህዝባዊ ግንባር። እቲ ሓያል ጎኑ ሓያል እዩ፣ ግደፎ። ኣብቲ ድኹም ጎኑ ኢኻ ትገጥም ዘለካ፣ ብኡ ኢኻ ክትስዕሮ ዘለካ። ሕጂ ከምቲ ናቶም ገንዘብ እንዳፍሰስና፣ ሎቢስት ቆጺርና፣ ገለ ጌርና ክንሰርሖ ኢና ተኢልና እቲ ስራሕ ኣይስራሕን እዩ። ዓቕሚ የብልናን፣ ኣይከውንን እዩ። ስለዚ ሓያል ጎንና እንታይ ክንፈልጥ ኣለና? ናትና ሓያል ጎኒ ዝተወደበ ህዝቢ፣ ብዛዕባ ሃገሩ ከይደቀሰ ዝሓድር ህዝቢ፣ ንሃገሩ ክከላኸል ዝውዕልን ዝሓድርን ህዝቢ፣ እቲ ሓያል ጎኒ ናህና እሱ እዩ። ነዚ ኢና ክንውድቦ ዘለና። እዚ እዩ ክምእዘን ዘለዎ። እዚ እዩ ብቲ መኸተ ክኣቱ ዘለዎ። ሕጂ ሎሚ ኩላትኩም ኮፍ ኢሉ ተጠሊዑ BBC ወይ CNN ክርኢ ዝውዕል ሰብ የለን። ነቲ ናይ በዓል BBC CNN ሪፖርት ግን ክሊፕድ ኮይኑ ኣብ ሶሻል ሜድያ እዩ ዝመጸና። ስለዚ እቲ ዓውዲ ስራሕ ናይ ሓበሬታ ኣብ ሶሻል ሜድያ እዩ ዘሎ መሰረቱ። ሶሻል ሜድያ ከዓ ፎርቹኔትሊ ቁሩብ ዲሞክራታይዝ ኮይኑ ኩሉ ሰብ ክዋስኦ ዝኽእል ባይታ ኮይኑ ስለ ዘሎ ስጋዕ ሕጂ ንዕኡ ተጠቒምና ተዓጢቕና እውን እንድሕር ሰሪሕና ክንዕወት ንኽእል ኢና። ዝሓለፈ 2 ዓመት ኣንጻርና ዝተሰርሐ ስራሕ ጸለመ መወዳእታ ይብሉን። ርኢኹሞ ኢኹም ምሽ? ኣብ ሶሻል ሜድያ ዝተገብረ ዝተወደበ ናይ ህዝብና መኸተ ግን ኣቃሊዕዎ፣ ጠጠው ኣቢልዎ ጥራይ ዘይኮነስ ንብዙሓት ኣተሓሳስቦም ከም ዝቕይሩ ገይርዎም እዩ። ስለዚኣ ክትቅጽል ኣለዋ። ሎሚ ብንጡፍ መኸተ ናይ ሶሻል ሜድያ ዝሰርሑ 12,000 ዝኾኑ ኤርትራውያን እዮም ዘለዉ። 12,000። በዚሑ ኢልኩም ተኾይንኩም ተጣቕዑ ዘለኹም ውሒዱ እየ ዝብል ዘለኹ ኣነ ኸዓ። ኣነ ኸዓ እዚ 12,000 ሲ 120,000 ክንገብሮ ኣለና እየ ዝብል ዘለኹ። ኣብ ዓለም ምሉእ ማለት እዩ። ክግበር ይከኣል እንድዩ። ነፍሲ ወከፍና ተገዲስና እንድሕር ሰሪሕናሉ፣ ትሰምዑ ኢኹም፣ እፈልጥ እየ። ኩልኹም እኮ ብዩቱብ እንዳኸድኩም ዜና ትሰምዑ ኢኹም፣ ሓቀይ? ኣሎ ኸዓ ሰብ ዘጸልል ሰበር ዝበሃል ኣሎ ኸዓ፣ ሓቀይ? እዚ 2 ዓመት ገለ ውዑይ ዜና ገለ ተባሂሉ። ንዑ ትሰምዕዎ ኢኹም ኩላትኩም። እሱ ደሓን፣ ስምዕዎ፣ ምስማዕ ሕማቕ ኣይኮነን። ቁም ነገር የብሉን። ሰበር ዝበሃል ነገር ቁም ነገር የብሉን እንድዩ፣ ግን ደሓን መዘናግዒ ይኸውን ገለ። ንዓና ግን ደገድሰና ዘሎ ኣብቲ ሶሻል ሜድያ ኣቲኹምሲ ኣበርክቶ፣ ኢምፓክት ክትገብሩ። ኢምፓክት ሰሚዕኻ ምኻድ ጥራይ ደይኮነስ፣ ኣብቲ ዝሰማዕኻዮ ነቲ ጥዑይ ነገር ክትድግፎ፣ ነቲ ሕማቕ ነገር ከኣ ከተጸግዖ ኣለካ። ከምኣ እንድሕር ጌርና ኩላትና ዓቢ ስራሕ ክስራሕ ይከኣል እዩ። እዚአን ኣምባሳደራት ኮይንኩም ተሸይምኩም ስቕ ኢልካ ኣይኮነን። ናይ ኣምባሳደራት ስራሕ ትሰርሑ ኣለኩም ማለት እዩ። እዚአን ክልተ ነገራት፣ ናይ ህዝባዊ ዲፕሎማስን ናይ ሚድያን ማለት እዩ። እታ ሳልሰይቲ መደብ ናይ ቁጠባ እያ። እታ ፕራዮሪቲ ናይ ኤርትራ ኢልና ሓሲብናያ ዘለና ሕጂ። ቁጠባ። እዚ ከምቲ ዓንተወይ ዝበልክዎ ኣብ ውሽጣዊ ጉዳይና እቲ ቀዳማይ መስርዕ ሒዙ ዘሎ ሕጂ ፕራዮሪቲ ቁጠባ ምብርባር ስለ ዝኾነ፣ ንስኹም ከኣ ራብዓይ ግንባር ስለ ዝኾንኩም ኣብታ ቁጠባ ዝህልወኩም ኣበርክቶ ምዕባይ እያ ማለት እዩ። ከም ኣብ ኩሉ ርእስታት ተዛረብናሉ፣ ብዛዕባ ቁጠባ ንሃገር ክንዛረብ ከለና ቅድም ብዛዕባ ጁባኹም ኢና ክንዛረብ ዘለና። ኣብዚ ጁባ መቐመጢ ሰልዲ ኢልና ሓሲብናዮ ማለት እዩ። ኣብ ባንክታት ኢኹም ተቐምጥዎ ሰልዲ፣ ግን ደሓን ጁባ ንበሎ እሞ። እዚ ናይ ኤርትራውያን ትሕዝቶ፣ ትሕዝቶ ናይ ኤርትራ እዩ። ናይ ነፍሲ ወከፍኩም ሃብቲ፣ ሃብቲ ዶ ንበሎ ትሕዝቶ ደሓን ዝኾነ ናይ ኤርትራ ትሕዝቶ እዩ። እቶም ናይ ስነ ቁጠባ ምሁራት እውን ዝፈልጥዎ ነገር እዩ። እቲ ሓፈሻዊ ሃገራዊ ትሕዝቶ ዝበሃል ኣብ ደገ ዝነብሩ ዜጋታት ዘለዎም ትሕዝቶ እውን ኣካል ናይቲ ሃገራዊ ሃብቲ ተባሂሉ እዩ ዝቑጸር። ስለዚ መንግስቲ ኤርትራ ራብዓይ ግንባር ክብል ከሎ ስቕ ኢሉ እውን ኣይኮነን። ብስነ ፍልጠት ዝተደገፈ ነገር እውን ምዃኑ ርዱእ እዩ። ስለዚ እንድሕር ንሃገር ኣበርክቶ ክትገብሩ ኮይንኩም ብቁጠባ፣ ንስኻትኩም ብስነ ኣእምሮ ቅሩባት ክትኮኑ ኣለኩም። ሎሚ እዛ ናይ ስነ ኣእምሮ ሕጂ ቀደም ኢኹም ጌርኩማ፣ ፕሬዚደንት እውን ቀዲሙና ኣሎ ህዝብና ኢሉ እንዲ ሓቀይ ብቐዳማይ ቀዲሙና ኣሎ። ስለዚ ሕጂ ስነ ኣእምሮኣዊ ምቅርራብ ክንገብረልኩም ኣይኮንናን። ብቁጠባ ናብ ሃገርኩም ኣበርክቶ ክትገብሩ ቅሩባት ምዃንኩም ንፈልጥ ኢና። ጽቡቕ ጌርና። ትሕዝቶኹም ግን ድሉው ክኸውን ኣለዎ። ምቅርራብ ኣብ ትሕዝቶ እያ ተድሊ ማለት እዩ። እተን ዘለዋኻ ቁሩብ ቁራቦ፣ ኤርትራዊ ለጋስ እዩ፣ ተሓጋጊዙ እዩ ዝነብር። ብዙሕ ገንዘብ ኣይሕዝን እዩ። ሰሪሑ በይኑ ዘይኮነ ምስ ኣብ ዓዲ ዘሎ ቤተሰቡ እንዳተኻፈለ እዩ ዝነብር። ርዱእ ነገር እዩ እዚ። ጭውነት ዘለዎ ባህሊ ኣለና። ግን ዋላ ከምኣ በይኑ ዝኽእል ንበይኑ፣ በይኑ ዘይከኣለ ኸኣ ግሩፕ ማሕበር ፈጢሩ ክቀራረብ ኣለዎ። ናብ ሃገር ዘድሊ ኣበርክቶ ንክገብር ኣብቲ ቁጠባ ክሳተፍ ምእንቲ ማለት እዩ። ስለዚ ቅድሚ እዚ ምግባር ኣብዚ ዘለኹም ዓዲ ንሓድሕድኩም ብዛዕባ ቁጠባ ክትግደሱ፣ ክትደጋገፉ ድሊ። ቅድሚ ሕጂ ተዛሪብና ነርና ኢና፣ ኣብዚ ተዛሪብና ኢና ቅድሚ ሕጂ። ኣይ ሆፕ ብከምኡ ዓይነት መንፈስ ንሓስብ ክንህሉ። ብዙሓት መንእሰያትና ዝጠቅም ስራሕ ኣይሓዙን ኣለዉ። ስለዚ የማንኩም ጸጋምኩም ቁሊሕ እንዳበልኩም እዞም ዝጠቅም ስራሕ ዘይሓዙ ወይ በቲ ፖቴንሻል ናቶም ዘይዋስኡ ዘለዉ ኣብቲ ቁጠባ ስራሕ ንክረኽቡ ምድግጋፍ ክህሉ ኣለዎም መንጎና። ብዛዕባ ኤርትራ ቅድሚ ምሕሳብና ማለት እዩ፣ ኣብዚ ኢና ክንሓስብ ዘለና። ክንደይ ሰብ ኣሎ ስራሕ ዝሓትት፣ በቲ ዓቕሙ ክሰርሕ ዘይከኣለ፣ መንገዲ ዝሰኣነ። እዚ ኮነ ኢልና ብመደብ ክንደጋገፍ ኣለና። ኣብ ሓደ ስራሕ እንድሕር ኣቲኹም፣ እታ ስራሕ ጽብቕቲ እንተኾይና፣ ጽቡቕ ዕድላት እንድሕር ኣለዋ ኮይኑ፣ ካልእ ኤርትራዊ ናብኣ እንዳመጸ ክሰርሕ፣ እዛ ዓዲ ኸኣ ብኸምኡ ስለ ትሰርሕ፣ ሓቀይ ከምኡ እዩ ትሰርሕ ኣብዚ ዓዲ። ሰብ ኣብ ሓደ ስራሕ ኣቱ ምሽ ሰባት እዩ ዝስሕብ ኣብኡ። ኤርትራውያን ቁሩብ ኣብኡ ድሩትነት ኣለና። ካብ ዓሚ ቅድሚ ዓሚ ቁሩብ ተመሓይሽኩም ክትኮኑ ተስፋ ንገብር፣ ግን ክነሕይል ኣለና እዚኣ ማለት እዩ። ክንተሓጋገዝ ኣለና። ኤርትራዊ ጾሙ ከይሓድር ጥራይ ዘይኮነስ፣ ትሕቲ ዓቕሙ ዝኾነ ስራሕ ሒዙ ከይከይድ፣ ማዕረ ዓቕሙ ዝኾነ ስራሕ ክሰርሕ ክኽእል ምእንቲ ክንሕግዝ ኣለና። ብፍላይ እዞም ድሒሮም ዝመጹ መንእሰያት መዓት ገልጠምጠም ስለ ዝሓልፉ፣ ኩሎም ስራሕ ክነትሕዞም ኣለና። ተራዲእና ኣለና? እዚ ሓላፍነት ናትና እዩ። ካልኣይ ነገር፣ ኤርትራውያን ትካላት ዘለዎም ኣለዉ፣ ኣብዚ ዝተፈላለየ ትካላት ክንድግፎም ኣለና። ትካላት ዝገበሩ ኤርትራውያን እንታይ ማለት እዩ? ሓደ ኤርትራዊ ሓደ ትካል ተገይሩ ሰርቪስ ዝህብ ኣሎ ወይ ኣቕሓ ሸይጥ ኣሎ እንድሕር ኢልና፣ ንግዛእ ኣቕሓ ተለና ካብቲ ኤርትራዊ ከድና ክንገዝእ፣ ዝወሃብ ሰርቪስ ተለና ካብቲ ኤርትራዊ ክንረኽቦ እቲ ሰርቪስ፣ ገንዘብና ኸዓ ምውፅኡ ዘይተረፎ ናብ ኤርትራውያን ክኸይድ ክንሓስብ ኣለና። ማለት ኣብ መወዳእቱ ትሕዝቶ ሰርቪስ ወይ ዝሽየጥ ኣቕሓ ብቕዓቱ እንዲኻ ትገዝእ፣ ብቑዕ ተኾይኑ ኢኻ ትገዝኦ። ሕጂ ኣሱሚን እቶም ኤርትራውያን ጥዑይ ኣገልግሎት ይህቡ ኣለዉ ኢልና እንተሓሲብና፣ ጥዑይ ሰርቪስ ይህቡ ኣለዉ ኢልና እንተሓሲብና ናብኦም ክንከይድ ኣለና። ኤርትራውያን ከዓ ሕማቓት ኣይኮኑን። ሕማቕ ሰርቪስ ዝህብ ሓኪም ኮይኑ ኤርትራዊ ሕማቕ ሓኪም የብልናን። መካኒክ ኮይኑ ኤርትራዊ ሕማቕ መካኒክ የለን። መሻጢት ቆናኒት ኮይና ሕማቕ መሻጢት የላን። ሪስቶራንት ዘለዎ ሕማቕ የለን። ሓደ ክልተ ንጣር ኣይስእን እንትኾን ኣብ ኩሉ ካብ ብሱል ጥረ ግን ብቑዕ ስራሕ ንሰርሕ ህዝቢ ስለ ዝኾንና ሲ ገንዘብና ካብኡ ናብኡ ናብ ኤርትራውያን ክኸይድ እንድሕር ጌርና እንታይ ኢና ንገብር ዘለና? ነታ ኤርትራዊ ሃብቲ ኢና ነኻዕብተላ ዘለና ማለት እዩ። ኩሉ ግዜ ተረዲእና ኣለና። ሶ እዚኣ ናይታ ቁጠባ ቀዳመይቲ ክፋል እያ። ኩሉ ግዜ ክንገብራ ዘለና፣ ንሎሚ ደይኮነ ንቐጻሊ ክንገብራ ዘለና እያ። እሱ እንድሕር ጌርና ሽዑ ንኤርትራ ከዓ ንሓስብ ማለት እዩ። ዓቕሚ ተደይብልና ንኤርትራ እታ ክንገብረላ ኢና እሞ ንሓድሕድና ተሓጋጊዝና ሰሪሕና ቁሩብ ተደይቆጢብና ንሃገር እሞ ካበይ ክነምፅኣላ? እምነት ከ ኣለዋ ሃገር ኣባኹም። ስለዚ እዚኣ ኣገዳሲት እያ። ናይ ብሓቂ ነንሕድሕድኩም እናተደጋገፍኩም ቁጠባኹም ኣደልድሉ፣ ተቐረቡ። ንኤርትራ ከዓ ወፍሪ ክትገብሩ ትፅቢት ኣለና ማለት እዩ። መንግስቲ ፕሮጀክትታት መፅናዕቲ ይገብር ኣሎ። ዳርጋ እዚ ኩነታት ኣሰናኺልዎ ተደናጉ እምበር ዓመት ሒዙ እዩ ተጀሚሩ ነይሩ። ተሰናኺሉ ዘሎ መደብ ሕጂ ይቀላጠፍ ስለ ዘሎ ሓውሲ ውዱእ ፕሮጀክትታት እቲ ሰብ እንታይ እየ ክገብር፣ ከመይ እየ ዝገብር ገለ ክብል ካብ ዝውዕል ካብቲ ዘሎ ፕሮጀክትታት መሪፁ ኣነ ብዚኣ ክነጥፍ እኽእል እየ ክብል ምእንቲ ክቕረብ እዩ። እሱ እንድሕር መፂኡ ንስኻትኩም ኳ ቅሩባት ኮይንኩም ክትፀንሑ እሞ እቲ ዝበልናዮ ምእንቲ ናይ ቁጠባ ተሳትፎኹም ክዓቢ። ዓሚ ተዛረብናሉ ናይ ሓዋላ፣ ናይ ኣብ ኤርትራ ብዶላር ገንዘብ ምቕማጥ ከይደግሞ ምእንቲ ብጣዕሚ ገዳሲ እዩ። ካብ ዓሚ ስጋብ ሕጂ ብዙሕ ለውጢ ገይሩ ኣሎ። ስለዚ ሓዋላ በጃኹም ብሕጋዊ መንገዲ ስደድዎ። ኣብ ኤርትራ ከዓ ዓቕምኹም ዝፈቕዶ ገንዘብ ኣቐምጡ። እዚ ንሪኦ ኣለና ሕጂ ካብ ዓሚ ቅድሚ ዓሚ እውን ብዙሕ ለውጢ ገብር ስለ ዘሎ ኣዝዩ ሓጋዝን ኣገዳስን እዩ። ምስኣ ትኸይድታ ናይ ሞያ እያ። ሞያውያን ኤርትራውያን ኣብ ኤርትራ ኣበርክቶ ክገብሩ ዓቢ ትፅቢት እዩ ዘለዎ። ኣብ ኤርትራ ድሓን ዝኾኑ መንእሰያት ኣለውና። ኣብ ኩሉ ዓውድታት ብቑዓት መንእሰያት ኣለዉ። ናይ ብሓቂ ዝነኣዱ ኣብ ከምቲ ዓይነት ኩነታት ዝድነቕ ስራሕ ዝሰርሑ ዘለዉ ኣለዉ። ግን ሕጂ ቁጠባ ክነበራብር ተኮይንና እቲ ዲማንድ ብጣዕሚ ዓብዪ እዩ። ጠለብ ናይ ሞያዊ ብቕዓት ዓቢ ስለ ዝኾነ ኣብ ደገ ዘለኹም ኤርትራውያን ከዓ እቶም ሞያውያን ብፍላይ ተቐረቡ። ሓካይም፣ ናይ ኢንጂነራት፣ ዝኾነ ዓይነት ሞያ ዘለዎ ኤርትራዊ ክቕረብ ክኽእል ኣለዎ። ኣብ ዓዲ ኸይዱ ጠቕሊልኩም ኪዱ ከይንብለኩም ብድድ ኢልካ ኣይከኣልን እዩ። ስለዚ ኣትሊስት መጀመርያ ወርሒ፣ ክልተ ወርሒ፣ ሰለስተ ወርሒ ሕጂ እውን ንሰድድ ኣለና ገለ ሞያውያን። ናይ ኣይቲ ኢንጂነርስ ከይዶም ነይሮም ቅድሚ ሕጂ፣ ሓካይም ዝኸዱ ኣለዉ። ሕጂ እውን ዝሓተቱና ሓደ ሓደ ሞያውያን ኣለዉ፣ ክንሰድድ ንገልጠምጠም ንብል ኣለና። እዚ ቁጠባዊ ምብርባር ሕጂ ክንጅምሮ ኢልና ኣብ ንኣትወሉ ግን እቲ ዲማንድ ዓቢ ስለ ዝኸውን ሞያውያን ኤርትራውያን ከዓ ክንሓስብ ቅሩብነት ከም ዘሎ ንፈልጥ ኢና ጸቢቕና። ኢንፋክት እቲ ዓዲ ኩነታት ዝነበረ ኩነታት እዩ ሓገዘ እምበር ሞያውያን ኤርትራውያን ዓድና ከይድና ክነገልግል ካብ ምባል ዓዲ ይወዓሉን። ሕጂ ግን ቅሩብነት እምበር ኣነስ ክንደይ ዓዲ ከይደ ክንደይ ከገልግል ይኽእል፣ ሓኪም ተኮይነ ክንደይ ግዜ ክሕክም ይኽእል፣ ነርስ ተኮይነ ክንደይ ግዜ ክሳተፍ ይኽእል፣ ካልእ ናይ ሲቪል ኢንጂነር ተኮይነ ክንደይ ክገብር ይኽእል፣ እንታይ ኣበርክቶ ገይረ መፅእ። ኣብኡ ኮንካ ጥራይ ኣይኮነን እውን ኣብኡ ከይድካ ምስ ዝምልከቶ ተዘራሪብካ መፂኻ እውን ኣሳይመንት ሒዞም ዝመፁ ኣለዉ። ኣብዚ ኮይኖም ክስራሕ ዘለዎ ነገር ሰሪሖም ዘቕርቡ ማለት እዩ። እዚ ኩሉ ብግምት እቲና እቲ ናይ ሞያ ኣገልግሎት እውን ኣዝዩ ከድልየና እዩ፣ ኣገዳሲ እዩ። ኣብቲ ቁጠባን ሞያን ከዓ እቲ ሳልሳይ መደብ እዩ ማለት እዩ። ስለዚ እታ ቀዳመይቲ ዘለዓልክዋ ናይ ውሽጣዊ ሓድነትን ስኒትን ውዳበን ዝበልክዋ ንዓኻትኩም ንምሕያል ተድልያ። እተን ክልተ ከዓ ነቲ ሃገር ንምሕጋዝ ተባሂለን ዝግበራ እየን። ብድምር ሰለስተ ዓበይቲ መደባት እየን ዘለዋ ማለት እዩ። ከኣላ ድየን እዚአን? ቅሩባት ዲኹም? ዝሒልኩም? ከምዚ ደሓን ንሪአኩም ገለ እዩ ሓቀይ? እስከ ንርኢ ትብሉስ ኣለኹም እሞ፣ ከምኡ እንተገይርኩምሲ ደሓን ክንሪአኩም ኢና፣ ደሓር እያ እታ ዘረባ እሞ። ጽቡቕ። ስለዚ እቲ ሓፈሻዊ ኩነታትና እዚ እዩ። እቲ ንዓኹም ዝምልከት መደባት ከዓ እዚ ዝቐረበ እዩ። እዚ ናይ ሎም መዓልቲ ናይ ፋንድሬዚንግ መደብ ተሰሪዑ ዘሎ ከዓ ኣካል ናይዚ ንዛረበሉ ዝጸናሕና ነገር እዩ። ዓሚ ብዚኣ ተኣኪብና ከለና፣ እቶም ዝነበርኩም ትዝክሩ፣ መብዛሕትኹም ከኣ ነይርኩም ኢኹም ትዝክሩ፣ ንሕና ኩነታት ንገልጽ ነይርና። ካብቲ ገዛ ግን እንታይ ዝመጽእ ነይሩ? በቃ ሕጂ ሰራዊትና ከምዚ ዝገጥም ዘሎ፣ ንሰራዊትና እንታይ ኢና ንሕግዝ? ኣብዚ ሓደ ኣቦን ሓንቲ ኣደን ከማን ሰልዲ ሂቦም ከይዶም ሽዑ ትዝክሩ፣ ወፈያ ገለ። ንሕና ኢና ዓጊትናኩም ሽዑ፣ ድሓን ኖ፣ ይጽናሓልና፣ ተማእከለ ስራሕ ኢና ክንሰርሕ ዘለና። ድልየትኩምን ሓሳብኩምን ክነቕርቦ ኢና ናብ መንግስቲ። መንግስቲ ቅቡል ዝበሎ ነገር ከኣ ክንገብር ኢና ኢልናኩም ነርና፣ ሓቀይ? ሕጂ ዝሓለፈ ዓመት ነገር እንዳዓበየ መጺኡ፣ እቲ ድፍኢት እንዳዓበየ መጺኡ። ኣብ ዋዕላን ፌስቲቫልን ኣብ ዳላስ ዝተገብረሉ ግዜ፣ ዶክተር መንግስ ባይሩ ዝበሃል ትፈልጥዎ ኢኹም። ኣብዚ ግዜ ናይ ኮቪድ መቸም ዶክተር መንግስ ሽሙ ዘይሰምዐ ሰብ ኩሉ ግን ንሱን ምስኡ ተሓባበሩ ነበሩ ኩሎም ሓካይምን ዝሰርሕዎ ስራሕ ዝገርም ነገር እዩ። ዶክተር መንግስ ተዓዲሙ ኣብቲ ዋዕላ ናይ ዓሚ ብዛዕባ ካንሰር መግለጺ ሂቡ። ከምዚ ሕጂ ዶክተር ኣንገሶም ከቕርበልና እዩ መደብ፣ ከምኡ ዓይነት መግለጺ ሂቡ። ኣብቲ ዋዕላ መግለጺ ምስ ሃበ፣ እንታይ ኣለኩም ርእይቶ ምስ ተባህለ፣ እቲ ሰብ ኣብኡ ዝነበረ ሓደ 500 ሰብ ዝኸውን እዩ። ካብ ኩሉ ከተማታት ተወከሉ ናይ ማሕበራት ወከልቲ እዮም ነይሮም። ዘረባ የድልየናን ኢሎሞ ዶክተር መንግስ። ንሕና ኣብኡ ኮፍ ኢልና ኣለና። ዘረባ የድልየናን እዩ። ብዛዕባ ካንሰር መግለጺ ሂብካ ኣለኻ፣ ህዝብና ብካንሰር ይውዳእ ኣሎ፣ ሰኣን ቀልጢፍካ ምፍላጥ ክንደይ ሰብ ኣብ ሽግር ወድቕ ኣሎ፣ ሰብ ዋርድ ኣሎ። ሕጂ ንሕና ብግብሪ ክነዋጽእ ኢና ሰልዲ ኢሎም። ዶክተር መንግስ ከኣ እታ ክገብር እየ እሞ ኢሉ ናብቲ ፖድዮም ኮይኑ፣ ዋላ ሓንቲ ኩላህና ንገብሮ ነገር የብልናን፣ ተቐበሎ ጥራይ፣ እቲ ድፍኢት ምቕባሉ ጥራሕ እዩ። እቲ ሰብ ስዒሩና፣ በቃ ክነወፊ ኢና፣ ክንገዝእ ኢና መሳርሒ ኢሉ። ኣብ ውሽጢ ሓደ ሰዓት ዘይመልእ ግዜ 450,000 ዶላር መብጽዓ ኣትዩ እቲ ሰብ፣ እቲ 500 ዝኾን ሰብ ማለት እዩ። ብጣዕሚ ዝገርም ነገር እዩ ማለት እዩ። ኣብቲ ፌስቲቫል እውን ከምኡ መግለጺ ሂቦም ነይሮም፣ ኩሎም ሓካይም ተረኺቦም። ሽዑ እውን ናይ ትማሊ ነይራ ከምዚኣ መደብ እሞ ገለ ኢሉ እውን ተወሲኽዎ ሓደ ፍርቂ ሚልዮን ገጹ በጺሑ ማለት እዩ። ንሕና ኢና ሽዑ ሽግር ረኺብና ማለት እዩ። ህዝቢ ስዒሩና፣ ሓደ ዓይነት መደብ ተፈጢሩ ኣሎ፣ ኣይተማእከለን። ስለዚ ነዚ ጸብጻብ ናይ ዳላስ ሒዝና ብግቡእ ሰኒድና ናብ ዝምልከቶም ሓለፍቲ ኣቕሪብናዮ ኣብ ዓዲ። እቲ ኩነታት ከምዚ እዩ ዘሎ፣ እቲ ህዝቢ ከኣ ስዒሩና እዩ። ቅድሚ ሕጂ ንሰራዊት ንገለ ብል ነይሩ፣ ጸቒጥናዮ፣ ደሓን ኣየድልን እዩ ገለ ኢልና። ሕጂ ግን እዚኣ ናይ ካንሰር ትበሃል ነገር ጠጠው ክነብላ ኣይንኽእልን ኢና። ስለዚ ኣብ መደብ ትተሓዘልና ኢልና ሓቲትና። መንግስቲ ከኣ ርእዩ ፈትሹ፣ በሉ ከም ሓደ ዓቢ ፕሮጀክት ጌርኩም ውሰድዎ። ናይ ማሞግራም ጥራይ ደይኮነ፣ እታ መበገሲት ማሞግራም እንድያ ነይራ። ናይ ማሞግራም ጥራይ ደይኮነ፣ ኩሉ ምስኡ ዝተሓሓዝ መሳርሒታት ንምግዛእ ምሓዝ ዘይተርፈኩም፣ ኩሉ ካልእ ገዲፍኩም ንዓ ኣሜሪካ ዘለኹም ሓዝዋ ተባሂሉ ጸዲቑልና፣ ብግቡእ ተዋሂቡና። ኣብ ዝሓለፈ ሳምንታት ከኣ ኣብ ነፍሲ ወከፍ ከተማ ሎንች ጌርናዮ። እቲ መደብ ብጣዕሚ ህዝቢ ብሓጎስ ተቐቢልዎ ይቕጽል ኣሎ እሞ፣ እዚኣ ኣገዳሲት መደብ ከኣ ኣካል ናይቲ ክንዛረበሉ ዝጸናሕና ንስኻትኩም ክትገብርዎ ትኽእሉ ኣበርክቶ ስለ ዝኾነ፣ ነዚ መደብ እዚ ኣብዚ ዘለኹም ካልኦት ኣብዚ ዘየለዉ እውን ኩሉ ሰብ ክዋሳኣላ ዘለዎ። ኣብ ኤርትራ ብጣዕሚ ንፉዓት ዝኾኑ ሓካይም ኣለውና። ኣብ ደይ ስርሐይ ደኣ ክኣቱ ደሓር ዶክተር ኣንገሶም ባዕሉ ገልጸልና እምበር፣ እዞም ንፉዓት ሓካይም ዘለዎም ጸገም ናይ መሳርሒታት ምዃኑ ርዱእ እዩ። ስለዚ ሽግር እዚ እንድሕር ኣብ ምፍታሕ ዓቢ ተራ ተጻዊትና፣ ዋላ ኩሉ እቲ ወጻኢታት ኣይንዕጸዎ፣ ነቲ መንግስቲ ግን ዓቢ ደገፍ እንድሕር ጌርናሉ፣ እቲ መንግስቲ ከኣ ማች ገይሩ እንድሕር ስጉምቲ ወሲዱ፣ ናይ ብሓቂ ለውጢ ከምጽእ ስለ ዝኽእል፣ እዚኣ ዓባይ ነገር ዕውትቲ ክትከውን ተስፋ ንገብር ማለት እዩ። ስለዚ ናይ ሎሚ መዓልቲ ይኹን ናይ ዝመጽእ መደባት፣ ከምቲ ትማሊ ታሪኽ ዝሰራሕኩሞ ኣብ ግዜ ምክልኻል ሃገር፣ ታሪኽ ዝሰራሕኩሞ ኣብ ግዜ ኮቪድ፣ ኣብዚኣ ናይ ካንሰር ፕሮጀክት ታሪኽ ከም ትሰርሑ ኣጸቢቕና ንተኣማመን ኢና። ኣብቲ ዝተረፈ መደባት እውን ከምኡ ኩሉ ግዜ ዕዉታት ስለ ዝኾንኩም፣ ዓወትኩም እዛ ሃገር እዚኣ ከም ዘይፍለያ ንፈልጥ ኢና እሞ፣ ብስም መንግስቲ፣ ብስም ኤምባሲ ልዑል ምስጋና የቕርብ። የቐንየለይ። ዓወት ንሓፋሽ።